ህይወት ንስለ ህይወት መዊስካ፣ ህይወት ንስለ ህይወት መዊስካ፣ እታ ህይወት ህላወ ፈጢርካ። ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ህላወ ፈጢርካ። ኣሚነልካ። ቃልካ መሪሑ ድምፅና ምስ ተቓልሐ፣ ከቢድዋ ዓለም ሓቂ ምስ ወረደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ራህዋ ማዕዶ ጠሚርካ፣ ንሓዊ ድብእና ብተስፋ ገስጊስካ። ኣሚነልካ። መሳሊ ራህዋ ማዕዶ ጠሚርካ፣ ንሓዊ ድብእና ብተስፋ ገስጊስካ። ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ኩሉ ተፈጢሩ ግን ኣይከማኻ፣ ብሮሩ ማስሒካ ከም ዳዕሮ ሸባኻን ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል። ኩሉ ተፈጢሩ ግን ኣይከማኻ፣ ኩሉ ፍጢሩ እሞ ግን ኣይከምናትካ። ፍቕርኻዩ ፍቕሪ፣ ፍቕርኻዩ ፍቕሪ፣ ኣልፋን ኦሜጋ። ፍቕርኻዩ ፍቕሪ፣ ፍቕርኻዩ ፍቕሪ፣ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ፣ ኣኻ፣ ተስፋኻ ተኾሊዑ ከም ጸሓይ ቀትሪ። ድምጽኻ ሰሚዐዮ ክጓዝም ብነድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋ ምድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋ ምድሪ። ኣሚነልካ፣ ኣብ ቃል ተግባርካ፣ ኣሚነልካ፣ ብመንፈስካ ሰማይ ጸርካ፣ ኣሚነልካ፣ ብተስፋ ብፍቕሪ፣ ኣሚነልካ፣ ህላወና ተመዓራሪ፣ ኣሚነልካ፣ ኣሚነልካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ ተኸፊቱ ክርኢ ህላወኻ። ኣሚነልካ፣ ኣብ ቃል ተግባርካ፣ መንፈስካ ሰማይ ጸርካ፣ ብተስፋ ብፍቕሪ ህላወና ተመዓራሪ። ኣሚነልካ፣ ኣሚነልካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ሕራይ ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። እቲ ዝኸበረ ሰላም ከኣ ዝኸበረ ዋጋ ዝኸፈለሉ እንተሎ ህዝብና ህዝቢ ኤርትራ እዩ። ብዝኸበረ ዋጋ ክዕቅቦ ከኣ ግድን እዩ። ስለዚ ኣብ መላእ ኩሉ ዓለም ተኸታተሉና መደብና መደብ ደቂ ሓደ ልቢ ኩላኹም ሽሽሕ ግዜ ሰላምታ ሰላም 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 ንብለኩም። እምበኣር ናይ ሎሚ ምሸት ኣርእስትና ከምቲ ልሙድ ኩሉ ግዜ ንእስ ዝበለ ኣርእስቲ ንዓኹም ስፍሕ ዝበለ ከኣ ካባኹም እጽበ ማለት እዩ። ናይ ሎሚ ምሸት ኣርእስትና ከኣ ጸሓይና ኣጥፊእና ጸሓይ ክንልምን ዝደልዩና እያ ትብል ኣርእስትና። ጸሓይና ኣጥፊእናሲ ጸሓይ ክንልምን ዝደልዩና። ቅድሚኣ ግን እንታይ ኣላ? እዞም እያ ትብል። እዞም ዝሃውተቱ ጸሓይና ኣጥፊእናሲ ጸሓይ ክንልምን ዝደልዩና። ኣየኖት እዮም እዞም ዝሃውተቱ? ስለዚ እያ ትብል ኣርእስትና። እንኳዕ ደሓን መጻኹም። ሸር ኤንድ ኢንቫይት በሉ። ግዜና ክንቁጥብ፣ እቶም ኣብ ስራሕ ዝወዓልና ዝወዓልኩም ገገዛና ሻሕ ክንብል፣ መደብና መደብ ደቂ ሓደ ልቢ ተነውሐ ሰዓትን ፈረቓን ተሓጸረ ከኣ ናይ ሰዓት ፕሮግራም እዩ ዘለና። ስለዚ እንኳዕ ደሓን መጻኹም። እቶም ብሕጂ ትመጹ ከኣ እንኳዕ ደሓን መጻኹም። ደጊመ ደጋጊመ ሰናይ ምክትታል ይግበረልኩም። ሃይ በሉኒ፣ ሓንቲ ሙዚቃ ክጋብዘኩም እየ። ሓንቲ ሙዚቃ መቸም እዛ ሙዚቃ ከመይ ዝመሰለት እያ ንስኹም ኣይትፈልጥዋን ኢኹም፣ ኣነ ግን ፈልጣ እየ። መቸም እዛ ሙዚቃ እዚኣ ከመይ እያ መቸም ከሪኦኩም እየ። ብዲጄ ይሕመ እንድየ ዘለኹ፣ ብዲጄ ይሕመ ስለ ዘለኹ እየ። ኦኬ። ዋው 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 ዶ ኢልኩም ሓቀይ? ነዚ ዜሮ ዝበለት ሚሉ እንድያ፣ ንሚሉ ኤክስ ሃብዋ። ዋው ደብል ሙዚቃ ሲ ኣበይ ኢኹም ትንዕቕዎ ዘለኹም በዓል ሚሉ ገፍላው? ሕራይ ሕራይ፣ ካልእ እንታይ ኣሎ? ሕራይ ሃይ ድበልኩም እንተትህልዉ ነይርኩም ጽቡቕ ነይሩ፣ ግን ሃይ ድበለ የለን። ድሕር ሃይ ደይበልኩም ከዓ ረዩ 15 ደቂቕ ብሙዚቃ ጥራሕ ክንድኡ ተወሲኽና ሙዚቃ ግዜ ኸ እንታይ ከይዳ ኣሎ? ምናልባት ሕራይ ባሕር ናይ ሎሚ ምሸት ተኸታተልቲ መደብና መደብ ደቂ ሓደ ልቢ እታ ኣርእስትና ቆላ ስፍሕ ዝበለት ቀዳማይ ክፋል ክውዳእ ክእል ዘይክውዳእ ክእል ኣላሁ ኣዕለም። ብዝኾነ ንሎሚ ምሸት ኣርእስትና ግን በዚኣ ቀዳመይቲ ክፋል ክንጅምር ኢና። ኣርእስትና ሎሚ ከምዛ ትርእይዋ ዘለኹም እቶም ወይ ከዓ እዞም ዝሃውተቱ ዕሱባት ማለት እዩ። እዞም ዝሃውተቱ ዕሱባት ንብሎም ዘለና ኩሉ ግዜ ካብዚ ሶሻል ሚድያ ከይተሰወርና ማለት እዩ። ፀሓይና ኣጥፊእና ፀሓይ ክንልምን ዝደልዩና ኩሉ ግዜ ከም ሕቶ ዘየቕረብኩሞ ዝብል ብዙሓት ኣለኹም። ግን ሓደ ዓብዪ ክንዲ ገለ ዝኸውን ኣርእስቲ እንድሕር መፂኡስ ምፍታኑ ጥራይ እዩ። መፍትሑ እዩ፣ ግድል እዩ ማለት እዩ። ሕጂ ፀሓይና ኣጥፊእና፣ ኣየናይ ፀሓይ ናትና? ናፅነትና እዩ። ኣየናይ ፀሓይና? ብርሃንና እዩ። ኣየናይ ፀሓይና? ክብረትና እዩ። ኣየናይ ፀሓይና? እዚ ክቡር ዋጋ ዝኸፈልናሉ ናፅነትና እዩ። ነዚ ኣጥፊእና ፀሓይና ማትና ክንድል። ኣየኖት እዮም ከምኡ ዝደልዩና? እዞም ዕሱባት። ምናልባት ብገለ በብክፋል ገይረ ክገልፆ ክፍትን እየ። ሰናይ ምክትታል ይግበረልና። መሬትና እምበር ህዝቦም ኣየድልየናን ዝበሉ ዘመን እዮም። እዞም ሕጂ ፀሓይና ኣጥፊእና ናይ ካልእ ፀሓይ ክንልምን ዝደልዩና ዘለዉ ንመን እዮም ዝልምኑ ዘለዉ? ነቶም መሬታ እምበር ህዝባ ኣየድልየንን ኢሎም ንዕኦም ዝናፍቑ ማለት እዩ። መሬት ኤርትራ፣ ባሕሪ ኤርትራ እምበር ህዝቢ ኤርትራ ኣየድልየናን ዝበሉ ክንደይ ኣጥባት ኣዴታትና ዝቆረፁ፣ ክንደይ ኣቦታትና ማርያም ግቢ ደንጠልጠሉ ንፈልጥ ኢና መስለኒ። ኣብዚ እዋን እዚ ህዝቢ ኤርትራ ከመይ ይሕልፎ ነይሩ? እዚ ንኤርትራዊ ኣይጠፍኦን እዩ። ነቲ ሓቀኛ ቅኑዕ ዝኾነ ኤርትራዊ ኣይጠፍኦን እዩ። እዚ ዝጠፍኦ መን እዩ? እቲ ኣብኡ እቲ ግዜ እቲ ዝነበረ ኣጥባት ኣዴታትና ብ1 ኪሎ ስርናይ፣ ብ1 ኪሎ ዘይቲ ገይሩ ዘጥፍእ ዝነበረ ግን ንዑ ቀሊል እዩ እዚ። ምክንያቱ ተስካር ዝለመደሰ ቀሽሲ ሕሙም ርእዩ እምበሃቕ ዝበሃል ኣሎ። ክፉእ ጸልማት ዝለመደ ሰብ ብርሃን ድሕር ርእዩ ደስ ኣይብሉን። ጸልማት እዩ ዝናፍቕ። እዚኦም ፀሓይና ኣጥፊእና ፀሓይና ማትና ክንደሊ ዝደልዩና ዘለዉ ዕሱባት ግን ምናልባት ንኤርትራ ዘይፈልጣ ወይ ዋጋ ዝተኸፍለላ ንኤርትራ ወይ መከራን ስቃይን ዘሕለፈላ ህዝቢ ኤርትራ ንኤርትራ ዘይፈልጥ ጥራይ ሕጂ ብዋጋ ዕዳጋ ዝዛረብ ኣብ ሶሻል ሚድያ መፂኡ ዝግዕር ለይትን ቀትርን ዝቁዝም ማለት እዩ። ኣብ ኤርትራ ምናልባት ነቲ ንኡስ ወለዶ ብመፅሓፍ ክፈልጦ ኸውን፣ ኣብቲ ንኡስ ዕድመ ዝነበረ ግን ብኣካል ዝተሳተፎ እዩ። ምንባብ ኣየድልዮን እዩ፣ ንቡብ እዩ ታሪክ ኤርትራ። ከምዞም ኩሎም መራሕትና ዝብሎ ታሪክ ኤርትራ ስኑድ እዩ። ኣብ ማርያም ግንቢ ዘሎ ተንጠልጢሉ ስእሊ ተሪእኻስ ንምንታይ ተንጠልጢሉ እንተኢልካ ንሓደ ቆልዓስ፣ ንእሽተይ ቆልዓስ እንታይ እዩ ክብል? ብሰንኪ እቶም መሬታ እምበር ህዝባ ኣየድልየናን ዝበሉ ገዛእቲ ናይ ደርጊ ወይ ናይ ሃይለ ስላሴ እምብራጦርያ ንብሎም ማለት እዩ። ብሰንኪ እዚኦም ዝተሰቕሉ ኣቦታትና ወላ ብሕጂ 100 ዓመት ይኹን ሓደ ዓቢ ስእሊ ኣለና ማለት እዩ። ስለዚ ነዚ ዝናፍቑ ሰባት ግን ኩሉ ግዜ እንታይ እዩ? ነቲ ፀሓይ ኣብ ኤርትራ ዘሎ ኣጥፊኦም ፀሓይ እናማትና ክደልዩ ደልዩ። ናይ መን ፀሓይ ደልዮም? ናይ ሊብያ ፀሓይ ደልዮም ኣለዉ። ናይ ሱርያ ፀሓይ ደልዮም። ናይ ኣሜሪካ ፀሓይ ድዮም ደልዮም? ናይ ወያነ ፀሓይ ድዮም ደልዮም? ፀሓይና ኣጥፊእና ግን ፀሓይ እናማትና ክንደሊ ዝደልዩና ዘለዉ ዓይነት እዮም እቶም ዕሱባት ማለት እዩ። ስለዚ ሕጂ ህዝቢ ኤርትራ ኣብዚ ክትነቕሓሉ ዘለካ መን እዮም እቶም ዕሱባት? እንታይ እዮም ደልዮም ማለት እዩ? ንሕና ሓደ ዓቢ ብርሃን ዝኾነ ፀሓይ ኣለና ኣብ ዓድና። እዚ ብርሃን ፀሓይ እዚ ብገንዘብ ኣይሸመትናዮን። ኣብ ደብሪ ገዳም ወይ ከዓ ኣብ መስጊድ ከይድና ለሚንና የምፃናዮን። ወይ ውድብ ሕቡራት ሃገራት ወይ ቻይና ለሚኖም ዝሃቡና ኣይኮኑን። ቆሪብና ደምፃና ኣይኮነን። እኳ ደኣ ኣደ ሓደ ሓደ ዓዲ 10 10 ከፊላ ድምፀት ኤርትራዊት ኣደ እያ ኣምፂኣቶ እዚ ብርሃን እዚ ወይ እዚ ፀሓይ እዚ። ነዚ ፀሓይ እዚ ኣጥፊእና ግን ፀሓይ እንዳ መን እዮም ክልምኑና ደልዩ? ፀሓይ ናይ መን? ናይዞም መሬታ እምበር ህዝባ ኣየድልየናን እዩ ዝበሉ። ናቶም ፀሓይ እዮም ዝልምኑ ዘለዉ። ሕጂ ህዝቢ ኤርትራ ዓቢ ንእሽቶ ክንነቕሓሉ ዘለና ማለት እዩ። ኣብ ዓለም ብምንታይ ኢኻ ሓያል ትኸውን? በፅዋር፣ ብሃብቲ፣ ብገንዘብ ኣይኮን። ብሓያል ስነ ኣእምራዊ ኣቃውማ እዩ። ክብርን ሞገስን ህዝባዊ ግንባር ሓርነት ኤርትራ ኹን። ሓያል ስነ ኣእምራዊ ኣቃውማ ኣብ ርእስኻ ኩሉ ኣሎ። ካባይ ዝሃብተምኩም ክትህልዉ ትኽእሉ ኢኹም ኣብዚ። ካባይ ዝፀበቕኩም ክትህልዉ ትኽእሉ ኢኹም ኣብዚ። ኣብ ምንታይ ኢና ንተሓላለለ፣ ኣብ ምንታይ ኢና ንፈላለ፣ ኣብ ምንታይ ኢና ንቀራረብ ግን ኣብዚ። ሓያል ስነ ኣእምሮ ኣቃውማ ዘለዎ ህዝቢ ኣሜሪካ ኣይትፍንጥሖ፣ ካናዳ ኣይትፍንጥሖ፣ ቻይና ኣይትፍንጥሖ፣ ዋላ ጃፓን ኣይትፍንጥሖን እያ። እዞም ኩለን ድፍንጣሓ ዘለዋ ሃገራት እንታይ ኮይነን እየን? ኣብዚ ስለ ዘየለ ተፅዋር እዩ። ኣፅዋርና ኩሉ ግዜ እንታይ ክኾን ኣሎ? ኣብ ሓንጎልና። ሓንጎልና ከ እንታይ ክብል እዩ? ሓያል ስነ ኣእምራዊ ኣቃውማ ዘለዎ ኣብ ሓንጎል ነፍሲ ወከፍ ኤርትራዊ ክስረፅ ኣለዎ። እዚ ንምንታይ ዝጠቕመና? ነቶም ፀሓይና ኣጥፊኦም ፀሓይ ካልእ ክንልምን ዝደልዩና ዘለዉ ብቐጥታ ቆብ ማይ ምባል እዩ። ካብ ሃመማ ሓኸለ ዝበሃል ትፈልጡ ዲኹም? ሃመማ ደቂቕ እዩ እውን፣ ካብኡ ግን ሓኸለ ክተውፅእ ኣለካ። ካብኡስ ሓኸለ ክተውፅእ ኣለካ። ስለዚ ንመን እዩ? ንፀላእትና ብደቂቕ ምልላይ ማለት እዩ። እዚኦም ሕጂ ኣብ ግዜ እምብራይጦርያ ንብሎም እዞም ሃይለ ስላሴ፣ ንግስነት ሃይለ ስላሴ፣ ንግስነት መንግስቱ ሃይለ ማርያም፣ እዚ ኣብ ጋብያ ከም ከልቢ ድዓቢ ዘሎ ኣብ ዚምባብዌ፣ መሬታ እምበር ህዝባ ኣየድልየናን ስለ ዝብሉ፣ ነታ ፀሓይ እቲኣ ንሕና ከዓ ጸልማት ዝነበረ ቀንጢጦም፣ ኣቦታትና ማለት እዩ፣ ኣዴታትና ቀንጢጦም ሲ ነታ ጸላም ዝነበረት ብርሃን ገይሮም። እታ ብርሃን ኣብ ኤርትራ ዘላ ፀሓይ ብገንዘብ ኣይኮነትን ተገዚኣ፣ ብዕጽምትን ደምን እያ ተገዚኣ። ብዕጽምትን ደምን ዝተገዝአት ከዓ እንታይ ግበሩ እዮም ዝገብሩልና ዘለዉ? ሕጂ ፀሓይ ናጥፊና፣ ፀሓይ እንዳማትና ክንገዝእ፣ ፀሓይ ሃይለ ስላሴ፣ ፀሓይ መንግስቱ ሃይለ ማርያም፣ ፀሓይ መለስ ዜናዊ፣ ሃመማ ክትከውን እንተትደሊ ኢኻ ንህቢ ነርካ። ህዝቢ ኤርትራ ንህቢ እዩ። ናበይ እዮም ክቐይሩና ደልዮም? ናብ ሃመማ። እሞ ንቕየር ንደሊ ሃመማ ንኾን? ሃመማ እኮ ኣብዚ ዝሞተት ጋይደት ብኸይድ እዩ። ኣብ ዝሞቱ ድጓናባሕ እኮ እዩ። ኣብ ዝሞተ ሓደ ቀልቀል ብኸይድ እኮ እዩ ሃመማ። ከምኡ እኮ እዮም ኣብ ኣሜሪካ ክሰግዱ፣ ኣብ ቻይና ክሰግዱ፣ ኣብ ጃፓን ክሰግዱ ዕድሚኦም ሙሉእ እዮም ንሪኦም ኣለና ኣፍሪቃ ማለት እዩ። ስለዚ ካብዚ ህዝብና ከ እንታይ ክመሃር ኣለዎ? ፀሓይና ኣጥፊእና ፀሓይ እንዳማትና ክንደሊ ዝደልዩና ዘለዉ ናይ ዘመንና ዝሃውተቱ ዕሱባት ግን ህዝቢ ኤርትራ ክነቕሓሎም ይግብኦ። ሸር ኤንድ ኢንቫይት በልዎም። ነፍሲ ወከፍ ኤርትራዊ ሓይሉን ሃብቱን ኣብ ርእሱ ክኸውን ኣለዎ። ካልእ ተወሳኺ ተሎ ጸጋ ጽቡቕ እዩ። ጸጋ ናይ ነፍሲ ወከፍ ኤርትራዊ ግን ሓያል ስነ ኣእምሮ ኣቋውማ ኣብ ርእስና ክህሉ ኣለዎ። ንህላዌና ግን እዚ ዕጫና ጥራይ ኮይኑ ከይመስለኩም፣ ምርጫና እዩ። ብኸምኡ እንተዘይኮይንና ክንነብር ኣይንኽእልን ኢና። ነዞም ዕሱባት ከዓ ካብ ሃመማ ሓኸለ ክነውፅእ እንድሕር ኮይና ፀሓይና ኣጥፊና ፀሓይ እንዳማትና ኣይንደልን ኢና። ፀሓይ ሃይለ ስላሴ ኣይንደልን ኢና። በርከት ጸልማት እዩ ነይሩ። ፀሓይ መንግስቱ ሃይለ ማርያም ኣይንደልን ኢና። በርከት ጸልማት እዩ ነይሩ። ፀሓይ ናይ ዝቆንዳፍ ወዲ ተንቤን ኣይንኸውን ኢና። ጸልማት እዩ ነይሩ። ስለዚ ፀሓይና ኣጥፊእና ፀሓይ እንዳማትና ክንደሊ ዝደልዩና ዘለዉ እዞም ኣብ ድሕሪ ኮምፒውተር ኮይኖም ዘዕግርግሩ ዘለዉ ማለት እዩ። እዞም ዕሱባት ናይ ወያነ ማለት እዩ። እዞም ዕሱባት ናይ ደቂ ተንቤን ማለት እዩ። ፀሓይ ናትና ብዋጋ ደም ጥራሕ እዩ ተገዚኡ። በዚ ድሕረይ ዘሎ እኮ ነዚ ብርሃን እዚ እኮ በዚ ደም እዚ እኮ ኣይመፅኡ። እዞም ኣብዚ ዘለዉ እኮ ስቕ ኢሎም ኣይኮነን ተሰቒሎም ዘለዉ። ብ9 ንኤርትራ መዋእል ዝተኸፍሉ እዮም። 10 ወሊዶም 10 ደቆም ድሃቡ እዮም። ኣዴታትና ስተሊኒ ተሓሪምወን እዩ። ድሕሪ ወደይ ኣይሽልምን እየን። ሽልማተይ ኢሉ ንሃገር ተወፊ ኤርትራዊት ኣደ እኮ እያ። ስቕ ኢላ ግን ኣይኮነትን። መዋእ ዝኸፈለትሉ ሃገር ተዓቂቡ ክነብር ስለ ትደሊ ጥራይ እያ። በዚሕዋ ገንዘብ ኣይኮነትን። ስለዚ እዚኦም ኣብ ግዜ ሃይ ናይዚኦም ንብሎም ዘለና ገዛእትና መሬት ናይ ኤርትራ ዝደልዩ ደኣ መሊኦም። ኣሜሪካ ተንባሃቑ፣ ቻይና ተንባሃቑ፣ ጃፓን ተንባሃቑ፣ ራሻ ተንባሃቑ። ንምንታይ ደኣ ኣፅዋሮም ኣብኡ ሰፊሩ ኣሎ? ኩለን እዚአን ዓለማት ንኤርትራ እዮም ባሃቋ። ብተፈጥሮኣዊ ጸጋ ንሕና ምቹእ ዝኾነ ቀርኒ ኣፍሪቃ ሓደ ራዳር ናይ ኣፍሪቃ ኢና ዘለና፣ ናይ ቀርኒ ኣፍሪቃ ዓቢ ምቹእ ራዳር። ዓይንኻ ክትዕውር እንድሕር ዓዊርካ ንጸላኢ እንታይ ጸገም ኣሎ? ንኣፍሪቃ ክትዕውራ ዓይና ክትዕውራ ኣለካ። ንመን? ኤርትራ። ዓይኒ ኣፍሪቃ መን እዩ? ኤርትራ እዩ። ህዝቢ ኤርትራ ዓይኒ ኣፍሪቃ እዩ። መሬት ኤርትራ ከዓ ዓይኒ ኣፍሪቃ እዩ። ብዘይ ቀልዓለም ዋላ ብስትራቴጂያዊ ባዮጂኦግራፊ ኣቀማምጣ ናትና ቀርኒ ናይ ቀርኒ ኣፍሪቃ ዓይኒ እዩ። ህዝብና ልዕሊ ኩሉ ዓይኒ ኣፍሪቃ እዩ። ኣተሓሳስብኡ ሓያል፣ በሊሕ፣ ፈቃር፣ ንዓዱ ሕሊፉ ዘይህብ፣ ዋጋ ዕዳጋ ዘይቋምር፣ ብገንዘብ ሃገር ዘይሸይጥ፣ ንጥሜትን ጽምእን ከም ጽጋብን ጽምእን ገይሩ ዝሓልፎ እዚ እቲ ህዝቢ እዚ። ስለዚ ዓለም ነዚ ከተንቁሮ ኣለዋ ዓይና። ምኽንያቱ ንኣፍሪቃ ክትሕዛ ተደልያ መምህር ናይ ኣፍሪቃ እዩ፣ ኣብነት ናይ ኣፍሪቃ እዩ። እዞም ኣብነት ህዝቢ እዚኦም ክጠፍኡ ኣለዎም ካብ ዓለም። ካብዚ ቀርኒ ኣፍሪቃ ዓይና ክትዕውር ኣለካ። ንኣፍሪቃ እንድሕር ደሊኻ ንኤርትራ ግብ ክተብል ኣለካ። ግብ ንኸይንብል ግን ሓያል ስነ ኣእምሮ ኣቋማ ብሓንጎልና። ስለዚ እዞም ፀሓይና ኣጥፊኦም ፀሓይ እናማትና ክንደሊ ደልዩና ዘለዉ ዕሱባት ናይዚኦም እዮም፣ ናይ ምዕራባውያን እዮም። ስለዚ ናይዞም ምዕራባውያን ከዓ ኩሉ ግዜ ከምዚ ዓይነት ክመፅእ ከሎ ነፍሲ ወከፍ ኤርትራዊ ከዓ ሓያል ስነ ኣእምሮ ኣቋማ ዓጢቑ ክፀንሕ ኣለዎ። ዕጥቂ ኣፅዋር ገለመለ ከይኮኑ፣ ዕጥቂ ንቕሓት እዩ። ዕጥቂ ውዳበ እዩ። ዕጥቂ ሕድሕድ ምትሕልላይን ምፍቓርን እዩ። ካብኡ ንላዕሊ የለን ሓይሊ። ኣሜሪካን ጃፓን ኣይትዘርየላን ኣይኮነትን። ንጃፓን ቀደም ትድብድባ ነይራ፣ ሕጂ ግን ትዘርየላ። ንጠቕማ ንረብሓኣ። ንሕና ከዓ ክንጥቀም ክንረብሕ ኣብዚ ዓለም ክንነብር ነንሕድሕድና ክንዘራረ ኣለና። ምስዞም ዝጠፈሹ ናይ ዘመንና ወይ ዝሃውተቱ ናይ ዘመንና ፀሓይና ኣጥፊእና ፀሓይ እንዳማትና ክንደሊ ኣይንኸይድን ኢና ንሕና። ስለዚ ፀሓይ ኣለና። ፀሓይና ከዓ ብደም ዕፅምቲ ሰማእታት ዝተገዝአ ፀሓይ ኣለና። ነዚ ዝትንክፎ ግን ከምዚ ኣቦና ወልዳ ወልደ ማርያም ዝበሎ ወይሉ ክንብል ዘለና። ወይሉ ነዛ ዘውዲ እዚኣ ዝተንከፈ። እዛ ዘውዲ እዚኣ ብእግዚኣብሔር ተባሪኻ እያ እሞ ነዚኣ ዝተንከፋስ ወይሉ ክብል ኣሎ ነፍሲ ወከፍ ኤርትራዊ። እሶም እዮም ኣቦታትና። ዓዲ ገዲፉ 40 ዓመት ተሰደደ እኮ ኣቦና ይሱ። ንስለ ሃገር ኣብ ገዛ 2 ዓመት 3 ዓመት ተዓፅወ። ሸውዓተ ግዜ ሸሞንተ ግዜ ፈተነ ቅትለት ዝተገብረሉ ኣቦ እዩ። ስለዚ እዛ ዘውዲ እዚኣ ክብል ከሎ ግን ዘውዲ ሰማእታት እያ፣ ዘውዲ ናጽነት እያ። ዘውዲ ሰማእታት ክትከውን ከላ ግን እዚኣ ነፍሲ ወከፍ ኤርትራ ነዛ ፀሓይ እዚኣ ፀሓይና ናትና ምዃና ፈሊጥና ዋጋ ዝተኸፍላ ምዃኑ ፈሊጥና ብዋጋ ኸና ክንሕልዋ ዘለና። ከምኡ እዮም ዝሕልው ዘለዉ ኣብ ውሽጢ ሃገር ዘለዉ። ኣብ ደገ ዘለዉ ንሕና መመላእታ እንታይ እዩ? ሓድነትና ክተርር ኣሎ። ንቕሓትና ካብ ሓንጎልና ኩሉ ግዜ መግቢ ክኸውን ኣሎ። ስለዚ ነፍሲ ወከፍ ኤርትራዊ እዚ ተስካር ዝለመደ ቀሽሲ ሕሙም ይርእዮም ብሃቑ ዝበሃል ምስላ ከምዚኦም ዕሱባት እዮም። ፀሓይ ናትና ገዲፎም ፀሓይ እናማቶም ዶም ብሃቑ ማለት እዩ። ፀሓይና ግን ብክቡር ዋጋ ዝተረኽበ ስለ ዝኾነ ብፀሓይና ዝቋመር ብፀሓይና ዝዋዘኻ ንሕና ካብ ሃመማ ሓኸለ ክነውፅእ ናይ ግድን ኤርትራዊ ግዴታና ምዃኑ ክነስምረሉ ኣለና። ሕራይ ኣብቲ ጸላም ዝነበረ ማለት እዩ። እዚ ፀሓይ ምስ በረቐ ሕጂ ነዚ ፀሓይ ዝፃወትሉ ዘለዉ ብገዛእ ሃገርና እቲ ኤርትራዊ ብገዛእ ሃገሩ እቶ እቶ ተኣዊጁ። እቶ እቶ ካብ ሰዓት 6 ዝደንጎየ ወንበዴ ተባሂሉ ኣብ ፅርግያ ኣስመራ ቅተል ነይሩ። ሓቀይ እንዲ ካብ ሰዓት 6 ኣብ ሲኔማ ደምሴ ወንበዴ ተባሂሉ እስር ቤት በሊ ነይሩ። ካብ እስር ቤት ዝኸፈኻ ብሂወት ቅንፀል ነይሩ ወንበዴ ተባሂሉ። እንታይ ስለ ዝገበረ? ብገዛእ መሬቱ ብገዛእ ነታ ተወሊዱ ዝዓበየላ መን እዮም ከምቶም ከምኡ ኢሎም ዝእውጅሉ ዘለዉ ኣብ ልዕሊ እዩ? ኣብቲ ግዜ ጸላም እዩ ነይሩ። እዚ ሕጂ ኣብዚ ጸላም እዚ ህዝቢ ኤርትራ እንታይ ይሕሊፉ? ብቐትሪ ከሎ ጸላም ተኣጊዱ። ሰዓት 6 እኮ እቶ እቶ ክበሃል ከሎ እኮ ፀሓይ ከይዓረበ እኮ እዩ። ፀሓይ ከይዓረበ ፀሓይ ዓሪብዎ ህዝቢ ኤርትራ ኣብ ካንሸሎ ክዕፀ ተገዲዱ። እሞ በጀካ መንነቱ በጀካ ሃገሩ ካልእ ገበን ዘይብሉ ህዝቢ። እዚ ህዝቢ እዚ ቀትሪ ከሎ እንድሕር ፀሓይ ዓሪብዎ ሲ ለይቲ ደኣ እንታይ ይኸውን? ለይቲ እሞ ከዓ ጠቕላላ የለን ምውፃእ። ኣዴኻ ሞይታ ከማን ኣይትኸዳን ኢኻ። ኣቦኻ ሞይቱ ኣይትኸዳን፣ ምኽንያቱ ክትርሸን ኢኻ። ፀሓይ ከሎ ካብ ካንሸሎ ክትዕፆ ዝተፈረድካ። ስለዚ ፀሓይ ደየሎ ከሎ ከዓ እሞ ኣዴኻን ኣቦኻን ከይዳኻ ኣይትረድእን ኢኻ። እንዳ ጎረቤትካ ኡይ እንዳተባሃለ ኣይርዳእን። በርከ ካብኣ ክትወፅእ እንድሕር ተረኺብካ ወንበዴ ተባሂልካ ክትቅተል። ብገዛእ ሃገርካስ ወንበዴ፣ ብገዛእ ሃገርካ ሽፍታ። ኣብዚ ግዜ እዚ ግን ፀሓይ ዝነበሮም ነይሮም። ኣየኖት? እዞም ሕጂ ዕሱባት ዝዛረቡ ዘለዉ። ኣብቲ ግዜ ጸልማት ፀሓይ ዝነበሮም ነይሮም። ብ1 ኪሎ ዘይቲ፣ ብ1 ኪሎ ስርናይ ኣዴታትና ጥዋተን ተቆሪፁ እኮ። ሰይቲ ወንበዴ ተባሂለን ተቆሪፀን። ኣብ ደይ መዓልቶም ህፃናት ወንበዴ ከይዳ ጠኒሳ ተሳሓል ተባሂሎም ብሳንጃ ተቐዲደን ቆልዑት ወፂኦም ኣብ ደይ መዓልቶም። ኣቦታት ስራሕ ንስራሕ ኢሎም ዝወፈሩ ጊትለው ኣንቆልቆል ኣቢሎም ሓደ ክልተ መዓልቲ ዕንጨት ከምፁ ተኸይዶም ምስ ወንበዴ ተራኺቦም ተባሂሎም ኣቦታትና ማርያም ግንቢ ተንጠልጢሎም ኣለዉ። ኣብዚ ግዜ ጸልማት እዚ ግን ፀሓይ ናቶም ዝነበረ ነይሮም። እቶም ኣብዚ ግዜ እዚ ፀሓይ ዝነበሮም ሕጂ ነዚ ፀሓይ ናትና ፀሓይና ኣጥፊና ፀሓይ እንዳማትና ክንልምን ደሊና። ኣየኖት እዮም? ነቲ እቶ እቶ እዮም ዝናፍቁ ዘለዉ። ስቴት ኢመርጀንሲ እኮ ሃገር ናታ ድሌታ ክትገብር እያ። ብገዛ ሃገርና ግን ንምንታይ እወጀና ሓና? ቀትሪ ከሎ ንምንታይ ፀሓይ ዓርበና? ነቲ ቀትሪ ከሎ ፀሓይ ዳዓረበ ኣቦታትና ዘይ ከምዚ ኸማይ ዘይ ከምዚ ኸማኹም ግን እንታይ እዮም ገይሮም ንፈልጥ ኢና። ኣዴታትናን ኣቦታትና እንታይ እዮም ገይሮም? በትሪ ሒዞም ታንኪ ሒዞም መፅኦም። ነዚ ፀሓይ ጸልማት ዝነበረ ኸ ፀሓይ ገይሮሞ። ኣፍ ልብኻ ንፋሕስ ክስመራ ኸይድ ካብ ዞባ ጋሽ ባርካ ስጋብ ራስ ቄሳር ክሳብ ራስ ድሜራስ ትኸይድ ግቡእኻ ግጥራ ይፈጽም። መን ኢኻ ድብለካ የለን። ዋላ ገንዘብ በዚ ኣቐልቂልካ ኸይድ ሕልፍ ዝበለ ናይ ኤርትራ ግቡእኻ ፈጽም። መን ኢኻ ድብለካ የለን። ጸላም ዶ ነይሩ? እወ። ንጸላም ዝቐንጠጠ ንብርሃን ከዓ ብርሃን ሒዙ ዘሎ መንግስቲ ንምንታይ ኢኻ ኣቃጫጭ ትፃወተሉ? ንምንታይ ኣሽካዕላ ትፃወተሉ? ኣብ ድሕሸካ ሰፊርካ ኣብ ብኹራ ተሓቢእኻ ኣብ እቶን ተሓቢእኻ ሃገር ብዛዕባ ሃገር ትዛረብ ዲኻ? ትዛረብ ዲኻ? እዞም ዕሱባት ናይ ዘመንና ግን እንታይ እዮም? እዞም ዳሃውተቱ ዕሱባት ግን እንታይ ይብሉ? ፀሓይና ኣጥፊና ፀሓይና ማትና ክንልምን ደሊና ኣሎ። ንመን እዮም ናፊቖም? ነዚ እቶ እቶ ዝነበረ ሰዓት 6 ከለና ዓይንና ዳዓወርናሉ። ቀትሪ ኸይድና እውን ምስ ወንበዴ ተራኺብካ ተባሂልና ዝተረሸናሉ። ንዕኦም ዝልምኑ ዘለዉ። ፀሓይና ግን ብኽቡር ዋጋ ዝተገዝአ እዩ። ፀሓይና ናጽነትና፣ ረሃዋና፣ መስተርሆትና እዚ ሕጂ ዘለና ንሕና ኢና። ንሕና ኤርትራውያን ኣብ ዓለም ፍልይ ዝበልና ኢና። ፍልይ ዝበለ ዋጋ ስለ ዝኸፈልና ኢና። ንምንታይ? ንህላዌና። ንምህላዌና ብመሰል ውድብ ሕቡራት ሃገራት ዝተዋህባ ክንድዚኣ መቑነን ኤርትራ የለን። ክንድዚኣ ትኸውን መቑነን ንኤርትራ ዝሃበት ዓለም የለን። ናይ ሰላም ናይ ፍትሒ ኣብዛ ዓለም ሓሶት፣ ፍትሒ ሓሶት፣ ሰላም ሓሶት። ኤርትራ ብገዛእ ርእሳ ናጽነታ ኣምጺኣ፣ ብገዛእ ርእሳ ኸኣ ጸሓይ ኣብሪቓ። ነዛ ጸሓይ እዚኣ ከዕርቡ ድህውትቱ ዘለዉ ኸኣ ከምዚኦም ንብለኩም ዘለና ዕሱባት ናይ ዘመንና ማለት እዩ። እዚኦም ዕሱባት ናይ ዘመንና ኣብ ሶሻል ሚድያ ብዲጂታል ዝቃለሱ ዘለዉ ወይ ከዓ ብገንዘብ ናይ ወያነ ዝሰረቕዎ ብገንዘብ ገይሮም ዝቃለሱና ዘለዉ ማለት እዩ። ስለዚ ነዚኦም ከ እንታይ ኢና ንብል ንሕና? ነዚኦም ኣብ ገዛእ ሃገርና ጸሓይ ከሎ እቶ እቶ ዝተኣወጀና፣ ጸሓይ ከሎ ዝዓረበና፣ ነዚ ኣብቲ ግዜ እቲ ጸሓይ ዝነበሮም ሰባት ደቆም ደቂ ደቆም ተዓሲቦም ከኣ ኣብዚ እንታይ ይገብሩ ኣለዉ ሕጂ? ሕጂ ንዓና ከኣ መሊሶም ነታ ጸሓይና ኣጥፊኦም ጸሓይ ካልእ ክንልምን ይደልዩና። ኣይነቲ ጸሓይ ናይ ሃይለ ስላሴ፣ ጸሓይ ናይ መንግስቱ ሃይለ ማርያም ይልምኑ ኣለዉ ማለት እዩ። ኣእምሮ ዘለዎ፣ ልቢ ዘለዎ ኤርትራዊ ነዚ ስሕቶ ኢልኩም ትሓስቡ? ኣእምሮ ዘለዎ እዚ ፖለቲካ ኣይኮነን እኮ። ፍሉጥ ነገር እኮ እዩ። ጭቡጥ ነገር እኮ እዩ። ርኡይ ነገር እኮ እዩ። ሓውኻ እንታይ ኮይኑ ተሰዊኡ? ብሰንኪ ናጽነት ምስኣን። ንገንዘብ ኢሉ ዝስዋእ፣ ንገንዘብ ኢሉ ዝጋደል የብልናን ንሕና። ስጋዕ ሕጂ ከማን ገንዘብ ዝኽፈል ወተሃደር የብልናን። ስጋዕ ሕጂ ገንዘብ ዝኽፈል ሓላፊ የብልናን። ደይከሓድ ሓቂ እዩ እዚ። ኣብ ኤርትራ ደሞዝ ዘሎ ሓላፊ ርኢኹም ኣይትፈልጡን ኢኹም። ካብቲ ዝለዓለ ስጋዕ እቲ ዝተሓተ ታራ ወታደር። እዚ ኩሉ ዝረሃፅ ዘሎ ዲጋ ብገንዘብ ዝተኸፍለ ከይመስለኩም። ስለዚ ነዚ ከምዚ ኢሉ ነዛ ሃገር እዚኣ ለይትን ቀትርን ነዛ ፀሓይ ዝበረቐት ከይትጠፍእ፣ ነዛ ፀሓይ ዝበረቐት ከይትትንከፍ ለይትን ቀትርን ዝሕሉ ዘሎ፣ ኣብዚ ኾንካ ከዓ በዞም ዕሱባት ባንዳታት ንብሎም ትርእዮም ኣለኹም። ሕጂ ከዓ እንታይ ይገብሩ? ፀሓይና ኣጥፊና ፀሓይ እንዳማትና ክንደሊ ይገብሩና ኣለዉ። ግን ነዚ ኤርትራዊ ሓያል ብልሒ የድልየካ፣ ሓያል ምርዳእ የድልየካ። ብፍላይ መንእሰይ ኤርትራ ልዕሊ ኣብ ኤርትራ ዘሎ ፀሓይ፣ ልዕሊ ኣብ ኤርትራ ዘሎ ናፅነት ኣብ ካልእ ዓለም ናፅነት ኣይትረኽቦን። ኣብ ጉድጓድ ናይ ቻይና እቶ፣ ኣብ ጉድጓድ ናይ ኣሜሪካ እቶ፣ ኣብ ጉድጓድ ናይ ሊብያ እቶ፣ ልዕሊኡ ናፅነት፣ ልዕሊኡ ብርሃን ዝበሃል የለን፣ ልዕሊኡ ፀሓይ የለን። ነዚ ፀሓይ እዚ ኣጥፊእኻ ካልእ ፀሓይ ክትደሊ ተደኾንካ፣ ልክዕ ኣብቲ ብኪሎ ስርናይ ኣዴታትና ድሕረዳሉ ዝነበራ ፀሓይ ንዑ ተናዲ። ኣየናይ እዩ እሱኸ? እዚ ኣብ ገዛእ ሃገርና ብእቶ እቶ ወንበዴ ተባሂልና ድንሸን ዝነበርና፣ ወይ ከዓ መሬታ እምበር ህዝባ የድልየናን ተባሂልና ንቕተል ንሕረድ ዝነበርና። ነዚ ዝናፍቕ ሰብ ጥራይ እዩ ሕጂ ከምኡ ክገብር ዝኽእል። ስለዚ ነፍሲ ወከፍ ኤርትራዊ መንእሰይ ነዚ ክንስዕሮ እንድሕር ኮይና ሓያል ንቕሓት ኣድልየና፣ ሓያል ስነ ኣእምሮ ኣቃውማ ኣድልየና። ሓያል ስነ ኣእምሮ ኣቃውማ ዘይትብኩላ ዓለም ኒኩለር ዘይተሰርሐ ስጋ ሕጂ ንዑ እዩ፣ ኣንጻር ናቱ እዩ ተሰርሐ። ከምኡ እንተዘይንኸውን ኣይምሃለናን። ስለዚ ንፀሓይና ንምዕቃብ ነፍሲ ወከፍ ኤርትራዊ ደው ክብል ኣሎ። እዚ ምርጫና ገለ ከይመስለኩም፣ ዕጫና እዩ፣ ግድን ሕድሕድ ክንካበር ኣለና። ዝኾነ ይኹን ኤርትራዊ ነዚ እዛ ጸላም ዓይነይ እንተነቒላ ከም ዘይርኢ ፈሊጠ፣ ኤርትራዊ ንኤርትራዊ እንተተባኢሱ ኸዓ ሰላምን ፍቕርን ከም ዘይንግስ ኣብቲ ሃገር ክፈልጥ ኣሎ። ኤርትራዊ ንኤርትራዊ እንተተፋቒሩ ኸዓ ንዝመጸ ይምጻእ ፀሓይ ናትና ከጥፍእን ከዕርብን ዝኽእል ሓይሊ ከም ዘይብሉ ዝኾነ ባዕዲ ክንፈልጥ ክንርዳእ ይግብኣና። ህዝብና ብጅምላ ዝሕረድን ዝርሸንን ነበረ። ነፍሲ ወከፍ ኤርትራዊ ነዚ ዝስሕቶ ሰብ ኣይመስለን። እንታይ ገይሩ ዝርሸን ነይሩ? እንታይ ኮይኑ እዩ ዝሕረድ ነይሩ? ኣብዚ ናይ ሲንያ ተሓሪዱ ሰብ፣ ኣብዚ ናይ ሊብያ ተሓሪዱ ሰብ፣ ሕጂ ድዩ ተሓሪዱ ሰብ? ንመጀመርያ ማሕረድቲ እኮ ኣብ ኤርትራ እዩ ተመስሪቱ። ንመጀመርያ መሓናቕቲ ኣብ ኤርትራ እዩ ተመስሪቱ። ብሳንጃ ምሕራድ ኣብ ኤርትራ እዩ ተጀሚሩ። እዛ ሕጂ ሰብኣዊ መሰል ዶ ሰብኣዊ ገለ ዶ ትብል ዘላ ሓሳዊት ናይ ዓለምና የላን፣ ነይራ እንድያ ደኣ ሽዑ። ብገዛ ቦምባታቶም ዘይኮኑ ቅብጸት ኣብ ልዕሊ ህዝብና ቦምባታት ዘይተኣደነ ክላስተር ተፈነወ ኣይረኣኹሞ እንዲኹም። ንህዝቢ እኮ እዩ ተነስኒሱ። ኣበይ ደኣ ኣሎ እቲ ፍትሒ ነይሩ? ኣይነበራን እንዳ ሽዑ ፍትሒ ቀደም እኮ ጸዲቑ ተባሂሉ በአን። ክንድዚ ዓመት ኣለና ናይ ፍትሒ፣ ክንድዚ ዓመት ኣለና ናይ ገለ ብላ ኣበይ ኣለዋ? ነይረን እንዲ እንዳ ሽዑ። እንታይ ኮይኖም ደኣ ኣቦታትና ተመንጢሎም? እንታይ ኮይኖም ደኣ ተረሺኖም ኣብ ጽርግያ? እንታይ ኮይኖም ተሓሪዶም? ህዝብና ብጅምላ ክሕረድን ክቕተልን ናይ ነፍሲ ወከፍ ኤርትራዊ ምረትን ቅንጅሕትን ዘይስምዖ የለን። ንምረትን ቅንጅሕትን ግን ንስለ ሃገር ኢሉ ብገዛእ ሃገሩ ወላ ሓንቲ ኣበስ ዘይብሉ ሰሪሑ ንዝበልዕ ኣብ ህዝብና ግን ተሓሪዱ ተቐንጺሉ እዩ። ተረሺኑ እዩ። ንዝክር ዶ ጸላም ሰንበት? ጸላም ሰንበት ኣቑርደት ኣብ ሓንቲ ደቂቕ 370 ትንፋስ ኢና ከፊልና። ኣብ ሓንቲ ደቂቕ 370 ምሩጻን ሕሩያን ዜጋታትና ከፊልና። 470 ገለን ንፈልጥ ኢና። ኣብ ሓንቲ ሰዓት ኣብ ሽዕብ ገድገድ ተረጊጾም ብታንኪ ስድራ ቤትና። ኣይኮነን፣ ኣይተረሸንን፣ ኣይተሓርድን እዮም ህዝብና። እንታይ ኣቢሶም? ብገዛእ መሬቶም እኳ ነስመራ ገጾም ዘይከዱ፣ ብጀካ ኣብታ ዘለዋ ሳህራ ኣብ መስጊዶም ኣይተረሸኑን እዮም ህዝብና። ወክድባይ ንዝክሮ እንዲና ሕና። ምናልባት ኤርትራዊ ሕሉፍ ታሪኹ እንድሕር ዘይዝክር ኮይኑ ሰብ ሙት እዩ ብህይወቱ ከሎ። ሕሉፍ ታሪኹ ክዝክር ኣለዎ ኤርትራዊ። ንሕና መን ኢና፣ ደቂ መን ኢና ክንፈልጥ ኣለና። ነፍሲ ወከፍ ኤርትራ ወዲ መን ምዃኑ ዝጠፍኦ እንድሕር ኮይኑ ደንቆሮ ጥራይ። ወዲ መን? ወዲ ቶም ኣብ ሽዕብ ዝተረሸኑ። ወዲ መን? ወዲ ቶም ኣብ ጸላም ሰንበት ኣቑርደት ዝተረሸኑ። ወዲ መን እዩ? ወዲ ቶም እዛ ሻምበል በለው ኣብ 75 ኣብ ኩዕሶ ሜዳ ዝረሸኖም ናፓል ገይሩ ኣብ ኦም ሓጀር። ወዶም ዶ ኣይኮንናን? እሞ ነቦይ ዝቐተለ፣ እሞ ነቦይ ዘጥፈአ፣ እሞ ነደይ ዝሓረደ ከመይ ገይረ ኣነ ታሪኽ ይረስዕ? እንታይ ኮይኑ ተረሽኑ ህዝብና? ጎጃም ኣይከደ፣ ሱዳን ኣይከደ፣ የመን ኣይከደ፣ ኣብ ገዛእ መሬቱ እሞ ኸዓ ርሂፀ በላዕ ሓረስታይ ገባር እዮም ህዝብና እዚኦም ኩሎም እዚኦም። በጀካ ሓንቲ ቋንቋ ትግርኛ፣ ካልኣይቲ ቋንቋ ትግረ ካልእ ዘይፈልጡ እዚኦም ዶ ኣይኮኑን እዮም ህዝብና? ነዚ ጸላም ዝነበረ ተቐንጢጡ ብርሃን ጸሓይ ወዲቑስ ሕጂ እውን ጸሓይና ኣጥፊእና ጸሓይ እናማትና ክደልዩ ንደሉ መን እዮም እዞም ዕሱባት እዚኦም? መን እዩ ኣይትብልን? ተረፍ ጀብሃ ኹን፣ ተረፍ ወያነ ኹን፣ ዕሱብ ወያነ ኹን፣ ካልእ ሓደ ኹን፣ ዋላ ሰሪቑ ድመፀ ኹን፣ ኩሉ ብዛዕባ መንግስቲ ኤርትራን ብዛዕባ ሃገር ኤርትራን ዝዋራዘ ሰብ መን እዩ? ህዝባዊ ግንባር ካሊእ እያ፣ ህግደፍ ካሊእ እንዳልካ ምምስማስ ከምኡ ዝበሃል ኣሎ ድዩ? ወዲ ዓሻ ክልተ ግዜ ውቃዕ ዝበሃል ምስላ ኣሎ። ኣብ ደገ መብራት ሃሪማቶስ መሊሰ ከዓ ነመፅአ ንወደይ ሃርሞ። ዓሻ እንተኮይነ እንታይ ገይራቶ መብራት ክፈልጥ ኣለኒ። ወደይ ሃሪምለ ኢላ፣ ዋ፣ እሞ ወደይ ከዓ ኣነ ኣይዘርየሉ ንመብራት ክሃርማ ኣለና። ሕነ ወዳ እንተ ሃሪማቶ ንወደይ ክሓትት ኣለኒ ቅድም። ሕራይ ገበረትካ ኢለ ግን ኣይደግሞን እየ ኣነ። ንሕና ከዓ ደቂ ዓሻሲ ክልተ ግዜ ውቃዕ ዝበሃል። ኤርትራውያን ክልተ ግዜ ክንግዛእ ትደልዩ? ክልተ ግዜ ብታንኪ ክንርገፅ፣ ክልተ ግዜ ኣብ መስጊድን ኣብ ቤተክርስትያናት ክንርሸን ትደልዩና? መን እዮም እዚኣቶም? ፀሓይና ኣጥፊኦም ሲ ፀሓይ እናማትና ክንደሊ ዝደልዩና ዘለዉ እንታወት እዮም? ኤርትራዊ ክትብል እንድሕር ኮንካ ሕሉፍ ስኑድ ታሪኽ ኣለካ። ብዓይንኻ ዝረኣኻዮ፣ ብእዝንኻ ዝሰማዕኻዮ፣ ብኢድካ ዝጨበጥካዮ ታሪኽ ኣሎ። ነዚ ታሪኽ እዚ ኣይፈልጥን እየ ዝብል እንተኮይኑ ህፃን ቆልዓ ክኸውን ኣሎ፣ ክፈልጥ ከዓ ክመሃር ኣሎ፣ ክፈልጥ ከዓ መፅሓፍቲ ክንብብ ኣሎ። ካብኡ ሓለፈ ተረፈ ግን ታሪኽ ኤርትራ ኣሜሪካ ኣይኮነትን ትስንዶ፣ ጃፓን ኣይኮነትን ትስንዶ፣ ባዕልና ኢና ንስንዶ። ንሳቶም ብዝፀሓፍዎ ኣይንፅሕፍን ኢና ንሕና። ፅሑፍ እዩ ታሪኽና፣ ዋላ ከይተፃሓፈ ፅሑፍ እዩ። ስለዚ ነዚ ጉዳይ እዚ ኣሽካዕላል ዝፃወቱ ፀሓይና ኣጥፊኦም ፀሓይ እንዳማትና ክንደሊ ዝደልዩና ግን መን ምዃኖም ብኣጋ ክንፈልጦም ኣለና። እዞም ናይ ዘመንና ዕሱባት ዝሃውተቱ ምዃኖም ከዓ ክፈልጥ ኣለዎ ሰብ። ህውቱት ዕሱብ ኩሉ ግዜ ዋላ ክስዕድ ደጉራምራ ሓዊ ጅግና ክኸውን ይኽእል፣ ወዲ ጅግና ክኸውን ይኽእል። ዕሱብ ግን ዕሱብ እዩ። ህውቱት ከዓ ህውቱት እዩ። ምስ ዝሃውተቱን ምስ ተዓስቡን ግን ግዜና ክነጥፍእ የብልናን። ነዚኦም ከዓ ካብ ሃመማ ሓኸለ ፈሊና ክነውፅኦም ኣለና። ብንፅህናና፣ ብንፅህንኦም፣ ብቕንዕናና፣ ብቕንዕንኦም፣ ብመንነትና፣ ብመንነቶም ዝተረሸኑ ዜጋታትና ግን ነፍሲ ወከፍ ኤርትራዊ ኣብ ልቡ ክቐምጦ ኣለዎ። ስለምንታይ እዚ ኩሉ ግፍዒ ተፈፂሙ? ስለምንታይ እዚ ንፁህ ዜጋ ናትና ጠፊኡ? ስለምንታይ ምንታይ ጌርና ኸ? ስለምንታይ ከ ተሰዲድና ንሱዳን? ስለምንታይ ንኢትዮጵያ ተሰዲድና? ስለምንታይ ንስዑዲ ተሰዲድና? ክፈልጦ ኣለዎ ኤርትራ። ብሰንኪ እዚ እከይ ተግባሮም፣ ብሰንኪ መርሸንቲ፣ ብሰንኪ ማሕረድቲ፣ ብሰንኪ ምጭፍጫፍ፣ ብሰንኪ ምቕታል፣ ብሰንኪ ኣብ መስጊድ ከይድካ ኣይትዕቆብ፣ ኣብ ገዳም ከይድካ ኣይትዕቆብ፣ ኣብ እምኒ ከይድካ ኣይትዕቆብ፣ ኣብ ኣግነት ከይድካ ኣይትዕቆብ፣ ኣብ ቢላ ከይድካ ኣይትዕቆብ። እሞ ኸዓ መሬታ እምበር ህዝባ የድልየና እንዳበሉ ክረግፁና ከለዉ ካብዚ ኣይመሃርን ድዩ ኤርትራዊ? ሓደ ዓቢ ታሪኽ መፅሓፍ እኮ ኣብቲ ዝነበርናዮ ፀላም ኣይዝክርን ድዩ ኤርትራዊ? ነዚ ፀላም እዚ ቀንጢጦም ብርሃን ደንጎሱ ኣርካናት ገድሊ መን እዩ ደቃሽሸሎም እዚኦም? መን እዩ ዝፀርፎም ነዚኦም? ብየማን ተኩሶም ፀጋም ደብርዩ፣ በዚ ሓደ ኢዶም ባዴላ በዚ ሓደ ኢዶም ከላሽን ሒዞም ሃገር ዝሃንፁ ደሎ መን እዩ ነዚኦም ዝቋሸሽ? ተውት እዮም እዚኦም። ነዚ ፀሓይ እዚ ድዋራዘየሉ መን እዩ? ነዚ ፀሓይ እዚ ኣጥፊኡ ካልእ ፀሓይ ዝደሊ ከ እንታዋይ እዩ? ኩሉ ኤርትራዊ ኣእምሮ ኣለዎ፣ ኣእምሮኡ ግን ክፍትሽ ኣለዎ። ኩሉ ኤርትራዊ ልቢ ኣለዎ፣ ልብኡ ክፍትሽ ኣለዎ። ሓደ እኹል ሰብ ኣብ መዓልቲ ክንደይ ከም ዝሰርሕ፣ እንታይ ከም ዘእቱ፣ እንታይ ከም ዘውፅእ ፈልጥ እዩ። ሓደ እኹል ኤርትራዊ ዕድሚኡ ኸዓ ኩሉ ታሪኹ ክፈልጥ ኣለዎ። ጸላኢኡ ክፈልጥ ኣለዎ። ፈታዊኡ ክፈልጥ ኣለዎ። ጸላኢን ፈታዊን ዘይፈልጥ ሰብ ዓሻ እዩ። ውዑይን ዝሑልን ዘይፈልጥ ማለት እዩ። ኣብዚ እትዎ፣ ኣብዚ እትዎ ኢልካስ ኣብ ክልቲኡ ክእትዎ፣ ኖ፣ እዚ ውዑይ፣ እዚ ዝሑል ክፈልጥ ኣለዎ። ጸላኢን ፈታዊን ዘይፈልጥ ሰብ ከኣ ዓሻ ጥራይ። ደድሕሪ ዝሃውተቱ ወይ ከኣ ብድሕሪ መሕብኢ ዝደለዩ ሰባት ደድሕሪኦም ኣይክየዱ። ብፍላይ እዞም ንኣሽቱ ሃውቲቶም ኢልኩም፣ እዞም ተዓስቡ ናይ ወያነ ሃውቲቶም ኢልኩም፣ እዞም ጠላማት ካሕዳማት ዝሃውተቱ ናይ ዘመንና ደድሕሪኦም ኣይንኽየድ ኢና። ትግራዋይ ኣነ ኤርትራዊ እየ ብል፣ ኣምሓራይ ኣነ ኤርትራዊ እየ ድብል፣ ሶማላዊ ኣነ ኤርትራዊ እየ ድብል፣ እዚ ከምኡ ዝበሃል የለን። ኤርትራዊ እንድሕር ኮይኑ ብግቡእ ታሪኹ ዝሰነደ ኣብ ሓንጎሉን ኣብ ልቡን እንድሕር ኮይኑ ሰብ ከጋግዮ ኣይክእልን። ብገንዘብ ከጋግዮ ይክእል፣ ብቁሩብ ቁራቦ ከጋግዮ ይክእል፣ ዋላ ብፖለቲካ እውን ከጋግዮ ዝኽእል ሰብ የለን። ነፍሲ ወከፍ ኤርትራዊ ሳላ ግብሮም፣ ሳላ እከይ ተግባሮም፣ ኩላህና ፖለቲከኛታት ዓቕምና ኣፍልጦ ብቕዓት ዘለና ሰባት ኢና። ፖለቲካ ክንብል ከለና ግን ብሕሉፍ ታሪኽና ዝተሰነደ ማለት እዩ። ብትምህርቲ ዘይኮነ ዝተሰነደ ኣለና። እቶም ሕጂ ዝፍጠሩ ዘለዉ ንኣሽቱ ግን ሓያላት ሰብ ርእሲ ድሕር ኮይኖም መጽሓፍቲ ከንብቡ ኣለዎም። ከምዚ ዓይነት ከኣ ትምህርቲ ኮርስ ክወስዱ ኣለዎም ማለት እዩ። መን እያ ኤርትራ? ኣነ መን እየ ክብል ኣለዎ። ኩሉ ግዜ ኣነ ደጋግመ እየ። እቲ ኣብዚ ዝተወለደ ብዙሕ ክጋገ ኣይትርእዮን ኢኻ። ከም ትምክሕቲ ከይመስለኩም ብዙሕ ግዜ ንቀፈሉ፣ ግን ኣብዚ ዝተወልደ በሊሕ ጓል ይኹን ወዲ ኣብ ምግጋይ ዓለም ኣይትረኽቦን ኢኻ። ብፍቕሪ ሃገሩ ልቡ ዝነደደ፣ ብፍቕሪ ህዝቡ ልቡ ዝነደደ፣ ለዋህን ፈቃርን ሃገሩን ህዝቡን ዘፍቅር እዩ። እዚ ሕጂ መፂኡ ዘሎ ብባሕሪ ኣነ ኣገልግሎት ነይረ፣ ኣነ ከምዚ ነይረ፣ ኣነ ከምዚ ነይረ፣ ኣነ ከምዚ ነይረ፣ ኣብኡ እዩ እቲ ሸቐጥቀጥ፣ ኣብኡ እዩ እቲ ሓሶት ዘሎ፣ ኣብኡ እዩ እቲ ጥልመት ዘሎ፣ ኣብኡ እዩ እቲ ምዕሳብ ዘሎ። ስለዚ ኩላህና እንታይ ክንገብር ኣለና? ኣእምሮና ክንፍትሽ ኣለና። ፀሓይና ኣጥፊኦም፣ ፀሓይና ካልእ ፀሓይ ዝልሙና ሰባት መን እዮም ክንፈልጥ ኣለና። ክነለሊ ክንክእል ኣለና። ናይ ዘመንና ዕሱባት ምስኦም ክንጎይ ኣይኮንናን። ዕሱብ ዕሱብ እዩ። ኣቦኻ ዕሱብ ክኸውን ይኽእል እዩ፣ ኣዴኻ ዕስብቲ ክትከውን ትኽእል እያ። ምስኦም ግን ኣይትኸይድና። ምኽንያቱ ብሉፃን ሕሩያን ዝተኸፍሉላ ሃገር ናይዞም ህዝቢ እዚኦም እዩ። ነዞም ህዝቢ እዚኦም ፈላሊኻ ኣነ ግእዝ እየ እባ፣ ነታ ሓንቲ ትግርኛ ኣውፃእያ፣ ነቶም ካልእ ኣብ ባሕሪ ጥሕሎም፣ እዚ ካልእ ሕቶ እዩ። ታወት እዮም እዚኦም። ስለዚ ሓያል ንቕሓት የድልየና፣ ሓያል ውዳበ የድልየና፣ ሓያል ምስትውዓል ከኣ የድልየና። ምስትውዓል ከኣ ሕድሕድ ምክብባር እዩ፣ ሕድሕድ ምፍቓር እዩ። ስለዚ ክንጥንቀቕ ግባኣና። ሕራይ። ኣብ ገለገለ ተዘክሮታት ሲ ካብ ዓዱ ንስደት ይኸይድ እሞ ክሰርሕ ኢሉ ወይ ንየመን ወይ ንስዑዲ ወይ ንሱዳን ኣብ መገዲ እንተረኺቦሞ ጽቡቕ ሕዝዎ፣ እንተዘይረኺቦሞ ኸይድ ነቲ ኣቦ ዝተረፈ ነታ ኣደ ዝተረፈት ግን ወድኻ ጓልኪ ኣብ ወንበዴ ኸይዱ ኢላ እታ ኣደ ትርሸን፣ እቲ ኣቦ ይርሸን፣ እቲ ሓዉ ይርሸን፣ እቲ ሓብቲ ትርሸን። ኣብ ወንበዴ የለውን። እሶም ንሱዳን ከይዶም ኣለዉ፣ እሶም ንየመን ከይዶም ኣለዉ፣ እሶም ንስዑዲ ከይዶም ኣለዉ። ብሰንኪ ካብቲ ሃገር ንስራሕ ኢሎም ዝተሰደዱ ወንበዴ ተባሂሎም ግን ስድራ ቤታት ርሸን። መን እዩ ዝረሽኖም? እዚኦም ንብሎም ዘለና ናይ ዘመንና ህውቱታት ዕሱባት እሶም እዮም ዝነግሩ። ኣምሓራይ ኣብ ዓለምቲ ኣድጊ ንሱን ሓደ ቁሩብ ፍልልይ ዘለዎም ክዳን ስለ ዝኽደን ጥራይ ዝፈልጦ ነገር የብሉን ኣምሓራይ። ኩሎም ኣብቲ ግዜ መን እዩ ዝነግሮም? ከምዚኦም ዝሃውተቱን ዝተዓስቡን እዮም። ነዚ ህዝብና እዚ ወንበዴ ከይዳ ጓላ ኢሎም ይኸዱ ይዕርሽኑ። ብዙሓት ብዙሓት ካብኦም ስለውና ክንደይ እዮም ኢልና ክንቆፅሮም ኢና። ካብቶም ከምኡ ኢሎም ዝሕስቡ ዝነበሩ፣ ካብኦም ከምኡ ኢሎም ዝሕስቡ መሊኦም። ናፅነት ኤርትራ ዘይተዋሓጠሎም ሽዑ ሽዑ እንደኸዱ ኣለዉ ሃዲሞም። ኣጥዋት ኣዴታትና ብዜጋታትና እዩ ዝቑረፅ። ሽዕብ ብሓደ ግደይ ዝተባሃለ ድዩ ዋላ ገለ ዝተባሃለ ዝተሰነደ ዝረኣኹሞ ዝና ሽዕብ ሓደ ኮነሬል ግደይ ድዩ ገለ መለ ዝተባሃለ ሞት ኣለቃ ድዩ ገለ እሱ ይረሽኑ። ንሳቶም ኤርትራውያን ዓይነት እዮም። እዞም ሕጂ ነዛ ሃገር እዚኣ ነዚ ፀሓይና እዚ ኣጥፊእናስ ካልእ ፀሓይ ክነናዲ ዝደልዩና ዘለዉ ዕሱባት ናይ ወያነ ማለት እዩ። ዕሱባት ናይ ምዕራባውያን። ሰብ እንድሕር ኣእምሮ ኣለዎ ርግእ ኢሉ እንድሕር ሓሲብዎ መን እዮም እዚኦም እንድሕር ኢልካስ ኣነ መን እየ እንተልካ እኮ ፈቲሽካ ንነብስኻ ትረኽባ ኢኻ። ሓደ በሊሕ ሰብ ኣብ መዓልቲ ፍርቂ ሰዓት ነብሱ ተሓሲቡ ኩሉ ፈልጦ እዩ። ጌግኡ ፈልጥ፣ ኣወንትኡ ፈልጥ። ኣብ ዓለም ሰብ ይኹርኾ እንታይ ኮይኑ ይኹሪ? ሕተታ ንነብስኻ። ኣነ ምስ ሃብቶም ሓድጉ እንድሕር ኮርየ እንታይ ኮይኑ እየ ኮርየ ምስ ሃብቶም ሓድጉ? በቲ ኣነ ዝሓሰብኩ እየ ኮርየ ዘለኹ። ኣነ ግን በይነይ ሙሉእ ድየ? ሰብ እንድየ። ናይ ሃብቶም ዘረባ ከዓ ክሰምዕ ኣለኒ። ናይ ሃብቶም ሓሳብ ከዓ ክድምሮ ኣለኒ። በሊሕ ሰብ እንድሕር ኮይነ እዎ ኣነ ድየ ተጋጊ ሃብቶም እዎ እስኪ ንረዳዳእ። ኣብ ምርዳእ እዩ ዘሎ ፍቕሪ፣ ኣብ ምርዳእ እዩ ዘሎ ሓይሊ፣ ኣብ ምርዳእ እዩ ዘሎ ህይወት። ኣነ ዝበልክዎ ክኸውን እየ ዝብል ሰብ ናይ በይኑ ሓንጎል ዘለዎ እዩ። ኣነ ዝበልክዎ ክኾነለይ ዝብል ናይ በይኑ ሓንጎል ዘለዎ እዩ። ስምዑን እምበር ኣይሰምዕን እየ ዝብል ሰብ ተሎ እኮ ጽሉል እዩ። ምኽንያቱ ጽሉል ናይ ገዛእ ርእሱ ስክሪን ኣለዎ። ስምዑኒ፣ ኣነ ዝበልክዎ ክኾነለይ ኣለዎ። ሕጂ ሎማዓንቲ ንስኻ ዝበልካዮ ክገብረልካ እንድሕር ኮይኑ ጽሉል እዩ፣ ጽሉል ጥራይ። ከይሃርመካ፣ ከይጸልኣካ ኢልካ ትገብረሉ። እንድሕር ዝርዳእ ኮይኑ ግን ተረድኦ። ዘይርዳእ ተኾይኑ ኸዓ ነቲ ጽሉል መታን ክትዕግስ ዝኾነ ነገር ትገብረሉ ማለት እዩ። ኩላህና እንድሕር ነብስና ፈትሽና፣ ኩላህና እንድሕር መን ኢና፣ እንታይ እዩ ኣጋጢምና እንድሕር ኢልና ኸዓ፣ ኩሉ እዚ ድጋገ ዘሎ፣ እዚ ደጋጊ ዘሎ ክንፈልጦ ክንክእል ጸገም ዘለዎ ኣይኮነን። ጸገም ዘለዎ ኣይኮነን። እዚኦም ኩሎም ከምዚ ዓይነት ዕሱባት ሰባት ከዓ እንተ በዚሖምሲ 100 ኣይኮኑን እዮም። እዚኦም 100 ድልየቶም ገንዘብ ካብ ኢትዮጵያ ኹን ካብ ምዕራባውያን ይቕበሉ። እዞም 100 ግን ከምዛ ሓንቲ ኮሚደረ፣ ሓንቲ ኮሚደረ ድመሽመሸት ኣብ 1000 ኩንታል ተእቲኻ ተመሽምሸነ። እዞም 100 ከዓ ክንደይ ገብሩ? 1 ሚልዮን ህዝቢ ኤርትራ፣ ሓደ 500 ሚልዮን፣ 400,000 ከዓ ይበክሉ ማለት እዩ። ብኣጋ እንድሕር ነቶም ዝተበከሉ እንተውፂናዮም ግን እቲ ካልእ ይድሕን ማለት እዩ። ሕጂ እዞም ንኣሽቱ መንእሰያትና ከይበከሉ ኢና። ንኣሽቱ መንእሰያትና ከይበከሉ ኸ እንታይ ክኸውን እዩ? ኩሉ ነብሲ ወከፍ ኤርትራዊ ሓላፍነት ኣሎ። ኣብ ልዕሊ መብራህቲ፣ መብራህቲ ኣይትውልዕን ኢኻ። መብራህቲ ኣሎ፣ እንታይ ክውልዕ ኣላ ነዛ ገዛ? ካልእ መብራህቲ ክውልዕ እንታይ ከምጽእ? ኣብ ልዕሊ ናጽነት ዘሎ ብርሃን ኣብ ኤርትራ ካልእ ናጽነት ዝደሊ ሰብ ኤርትራዊ ኮይንኩም ትሓስቡ ኣይኮነን። እንተኾይኑ ኸ እዚኦም ደሃውተቱ ናይ ዘመንና ዕሱባት እዮም። ነቲ ንሳቶም ዝደልይዎ ዝነበሩ ጸላም፣ ኣብቲ ግዜ ጸላም ንሳቶም ግን ብርሃን እዩ ነይሩ። ምኽንያቱ ተስካር ዝለመደ ቀሺ ሕሙም ርእዩ ደምባቕ። ዕሱብነት ዝለመደ ሰብ ከዓ ኩሉ ግዜ ነቲ ምዕሳብ እዩ ዝደሊ። ገለ ደኾን መንግስቲ ጠፍእ እሞ እቲ ናይ ቀደም ናሓሰ ክነብር፣ እቲ ናይ ቀደም ገለ መለ ነገር ይገብር። ነዚ ጸልማት ዝውፅየስ፣ ነዚ ብርሃን ዘጥፍየስ ብርሃን ካልእ ከዓ ይደሊ እሱ ጸልማት። ምኽንያቱ ኩሉ ግዜ ዕሱብ ኣብ ኤሪትራ ዘይተኣደነ ገበን ዝፈጸመ ኤርትራዊ እዩ። ናይ ኣቑርደት ኤርትራዊ፣ ናይ ሽዕብ ኤርትራዊ፣ ናይ ሻምበል በለው ኦምሓጀር ኤርትራዊ፣ ናይ በዓል ወክድባ ኤርትራውያን ንሳቶም እዮም መራሕቶም። እዞም ናይ ማርያም ግቢ ኤርትራውያን እዮም። ስገድ ወዲ ኣኸዛ እኮ እቲ ፊልም እንድሕር ተኸታቲልኩሞ እኮ እሱ እኮ እዩ። ከም በዓል ወዲ ኣኸዛ እኮ እዮም ዘጥፍኡ ነይሮም። ከም በዓል ወዲ ኣኸዛ ዕሱባት እኮ እዮም ነይሮም። እዚኦም ናጽነት ምስ መጸው ንኢትዮጵያ እዮም ኮይኖም። ከም ንኣብነት ሓደ ካብኦም ወዲ ጣባ ናጽነት ኤርትራ ንዕኡ ጸልማት እዩ። ከይዱ ጸልማት ካልእ ብርሃን ከናዲ። ሲቲ ኣብ ዓለም ዘሎ ክንፈልጦ ዘለና እዛ ከዳዕ ዝወለደት ከዓ ከዳዕ ኣይገድፍን ኢኻ ስርሑ። መልሓሱ የለምጽ እምበር ኣይገድፍን እዩ ስርሑ። ዕሱብ ዕሱብ። ደም ዝለመደ ሰብ እንጌራ ብላዕ ኢልካ ኣይጸግብን እዩ። ደም ክሰቲ ኣሎ። ሽጋራ ዝለመደ ሰብ እንጌራ ብሊዕካ ኣይጸግብን እዩ። ሽጋራ ክረክብ ኣሎ። ስለዚ ነፍሲ ወከፍ ኤርትራዊ ግን ነዚኦም ዕሱባት፣ ነዚኦም ዝሃውተቱ ግን ጸሓይና ኣጥፊኦም ጸሓይ እናማትና ክንደሊ ደሊና? ኖ። ጥንቁቓት ክንከውን ኣለና። በላሕቲ ክንከውን ኣለና። ትምህርቲ ናይ ገዛ ርእሱ ደረጃ ኣለዎ እንዲ ንቕሓት ብኸምኡ እዮም ከዓ ዝሓልፉና እዞም ኣብ ደገ ዝተወልዱ። በላሕቲ እዮም። ኣብ ጌጋ ዓለም ኣይትሪኦም ኢኻ። ኣብ ስርሖም ኣብ ናብረኦም ተነፊዖም ከዓ ብፍቕሪ ሃገሮምን ህዝቦም ከዓ ሕመሱ ትረኽቦም። ካብኡ ሓለፈ ተረፈ ግን እዚ ናይ ባሕሪ መንእሰይ ግን ዝረኣኻዮ ዝተገፍዐ እንድሕር ዘይትፈልጥ ኮንካ ኣንብብ፣ እንድሕር ዘይትፈልጥ ኮንካ ሕተት። ኣይኮነን ግን ስኢልካ ሃውቲትካ ኢልካ ስኢልካ ኣይኮንካ። ሓደ ወዲ ዓደይ ተጋጊዩ እሞ ምስኡ ክትጋገ ኣቦኻ ዋላ ኹን ዋላ ኣዴኻ ትኹን ኣዴኻ ሰብ እኮ እያ። መዓስ ፈጣሪት ኮይና ፍጥርቲ እኮ እያ። ኣቦኻ እውን ፍጡር እኮ እዩ። ስለዚ ንፍጡራት ኩሉ ግዜ ጋጎዩ ምዃኖም እንድሕር ንፈልጥ ኮይና ነቲ ጌጋ ናቶም ደድሕሪኦም ኣይትኸይድን ኢኻ። ልዕሊ ኣብ ኤርትራ ዘሎ ጸሓይ ካልእ ጸሓይ ተናዲ ተለኻ ኸ ዓሻ ጥራይ። ናይ ስራሕ ጉዳይ ከሰድደካ ክእል እዩ። ናይ ናብራ ጉዳይ ዓዲ ከሕድገካ ክእል እዩ። ካልእ ናጽነት ካልእ ብርሃን ኣሎ ግን ረኺበ ዝበለኒ ሰብ ተሎ ማይክ ክበኹል እያ። ካብ ናይ ኤርትራ ናጽነት ካልእ ናጽነት ረኺበ ተኢሉ ማይክ ክበኹል እያ። ካብ ናይ ኤርትራ ብርሃን ካልእ ብርሃን ረኺበ ተኢሉ ክበኹል እያ። ኣይረክብኒ የለን ግን ምኽንያቱ ሓደ ኣካል ምሳኹም ስለ ዝተሰደድኩ ኣነ ካብ ምብራቕ ንምዕራብ ተሰዲደ ስጋዕ ሕጂ ከተው ዘሎ ብርሃን ኣይረኣኽዎን ኣብዚ። ልቺ ናይ ገዛ ወሊዐ ሓድር ኸውን። መብራህቲ ዝበሃል ናይ ናጽነት ናይ ፍሪደም ግን ኣይረኸብኩዎን። ረኺበ ድብል ሰብ ከዓ የለን። ብወረቐት ትበኪ፣ ብገዛ ትበኪ፣ ብናብራ ትበኪ፣ ብመነባብሮ ትበኪ። እዚኣ እንድያ ዘላታ ህይወት። ኩላህና ከምኡ ስለ ዝኾንና ኩሉ ሰብ ግን ምስትውዓል ክህሉ ኣለዎ። ትዕግስቲ ብጣዕሚ ጽቡቕ እዩ። ርግኣት እንድሕር ኣለካ ኩሉ ግዜ ኣቦታትና ዝረግአ ጸባ ጠስሚ ውጽእ። ረጊእኻ ዝሓሰብካዮ፣ ኣድቂቕካ ዝመተርካዮ፣ እቲ የሕምቕ እቲ የሓንቕን እዩ። ኩሉ ሰብ ከኣ ኢሞሽናል ክኸውን የብሉን። ኣብዚ ናይ ስምዒት ሰባት ክንከውን ኣይብልናን። ንኣብነት ሎማዓንቲ ሓደ ነገር ኣነ ክጋገ ከለኹ፣ ወላ ሓሚመ ክኸውን፣ ናይ ኣእምሮ ጸገም ኣጋጢሙኒ፣ ብሓንቲ መዓልቲ ንዓይ ክትፈርዱኒ ይግባኣኩም። ርግእ ኢልኩም እንታይ ኣጋጢሙካ? እንታይ ደኣ ኾንካ ትማሊ? ሰቲኻ ዲኻ? ወላ ሓሪቕካ ዲኻ? ኢልካ ኢኻ ንሰብ ክተረድኦ ትኽእል እምበር፣ ውሕ ውሕ ሓደ ተርኳስ ከልቢ ዝረኣየ ድይብል ውሕ ድብል። ሓደ ሙሽሙሽ ከልቢ ዝረኣየ ድዩ ዝሰምዐ ድይብል ውሕ ብል። እቲ ሓቀኛ ከልቢ ግን ጸላኢ ከይመጸ ከይጨነወ ውሕ ኣይብልን። ሕማቕ ከልቢ ግን ኩሉ ግዜ ዝብኢ ምስ ከደት፣ እታ ጤል ምስ ከደት፣ ታላ ምስ ተበልዐት ውሕ ብል። ከምኡ ኸኣ ኣይንኹን ንሕና። ሶሻል ሚድያ ንገዛእ ርእሱ ሓይሊ ኣለዎ። ሓያላት ክንከውን እንተኾይና ኸኣ ርግኣት ክህልወና ኣለዎ፣ ምስትውዓል ክህልወና ኣለዎ። መስተውዓልቲ እንድሕር ኮይንና ኸኣ ኣነ ኣይበሃልን እዩ። ኣነ ዘልክዎ፣ ኣነ ዘልክዎ፣ ኣነ ዘልክዎ ኣይኮነን። እንታይ ደኣ ኩላህና ተደሚርና ሓደ ልቢ ትሽዓተ ቅልጽም ኮይንና ኣብ ሓደ። ኣነ ምስ ዝኾነ ሰብ ምስ ሃብቶም ኣነ ኣጋጢመኒ ክጋራጮ እኽእል እየ። ንዓይ ንሃብቶምን ግን መን እዩ ዝዓርቀና? ርግእ ኢልና እንታይ ገይረካ፣ እንታይ ገይረኪ እንተልካ ኢኻ እቲ መፍትሒ ትረኽቦ። በዓል ኣዲኡ ይፈልጥ እንታ ኣዲኡ ክገብረለይ፣ በዓል ኣዲኣ ትፈልጥ ኣዲኣ ክትገብረለይ። ኖ፣ እዚ ሃገራውነት ኣይኮነን፣ እዚ እውን ንቕሓት ኣይኮነን። መፍቶ ናይዚኦም ጓሓላሉ ኮይኑ ይኸውን። ስለዚ ጥንቅቕ ኢልና ነንሕድሕድና ኢድን ጓንትን ክንከውን ኣለና። ኦኬ። ምናልባት ከምዚኣ ኣብ መወዳእታ ደርፊ ደስማዕኹምስ እንታይ ትብል ነይራ? ጸላም ተቐንጢጡ ተዓቢ ድነ፣ ናይ ጸላም ተቐንጢጡስ ተዓቢ ድነ። እዚ ጸላም ኣብ ኤርትራ ዝነበረ እዚ ክንዛረበሉ ዝጸናሕና እዩ። እዚ ተቐንጢጡ እንታይ ኣሎ ብኤርትራ? እዚ ንሪኦ ዘለና ጸሓይ ኣሎ። ነዚ ጸሓይ እዚ ኣጥፊና ከ እንታይ ደኣ ኢና ክነምጽእ ሕጂ? እቲ ጸላም ቀንጢጥናዮ ኢና። ጸላም ተቐንጢጡ እዩ ተዓቢ ድነ። ጸላም እንድሕር ተቐንጢጡ ብርሃን እዩ ዘሎ። ነዚ ብርሃን እዚ ኣጥፊእና ግን እንታይ ዓይነት ብርሃን እዮም ዝደልዩና ዘለዉ? ብርሃን ናይ መን? ናብኡ እዮም ክመልሱና ዝደልዩ። ኤርትራ ትበተን፣ ፋሕ ፋሕ ትበል፣ ጥራይ ህግደፍ ይልዓል፣ ጥራይ ህዝቢ ንምረጽ እሞ ደሓር ክንረዳዳእ። ኣብኡ ምስ ኣተና ብዛዕባ ኣውራጃ ንዘራረብ፣ ኣብኡ ምስ ኣተና ኸዓ ብዛዕባ ዓደይ ዓድኻ ንዘራረብ። እዚኦም ከምኡ ዝብሉ ሰባት እዮም። እዞም ዕሱባት እንታይ ደልዩ? ነዚ ዘሎ ጸሓይ ኣጥፊኦም ካልእ ጸሓይ ጸልማት ምስ ከዱ፣ ገሊኦም ኣብ ኩሊት ምሻጥ ክኣትዉ እዮም፣ ገሊኦም ኣብ ዓሌት ምሻጥ ክኣትዉ እዮም፣ ገሊኦም ኣብ ኣውራጃ። እዚ ሕጂ እንታይ እዩ? እቶም ዕሱባት ነዚኦም ከዓ ክነላልዮም ኣለና። ጸላም ተቐንጢጡ ድሕሪ ደጊም ኣብ ኤርትራ ጸላም የለን። ሳላ ሓይሊ ትኡ ዘሎ መሪሕነት፣ ሳላ ሓይሊ ህዝቢ ኤርትራ ድሕሪ ደጊም ጸላም የለን ኣብ ኤርትራ። ድሕሪ ደጊም ጸላም የለን። ጸላምና ከዓ ተቐንጢጡ ተዓብድነ። ብርሃን ኮይኑ እዩ፣ ናጽነት ኮይኑ እዩ። ድሕሪ እዚ እንታይ ንደሊ ንሕና? ነዚ ጥፊኦም ግን ካልእ ናጽነት ከምጹልና ዝደልዩ ሰባት ተልዮም ኣየኖት እዮም? እዞም ዝሃውተቱ ዕሱባት ናቶም። ዝሃውተቱ ዕሱባት ከዓ ንሕና ደድሕሪኦም ኢና። ኣዴኻ ትኹን ኣቦኻ ሃውቲቶም ምስኦም ኣይትኸይድ። ኣቦኻ ኣብ ጸላም እንድሕር ኣትዩ፣ ጸልማት ንስኻ ኣይትኣቱን ኢኻ። ኣብ ቀላይ ኣይትኣቱን ኢኻ። ምርጫ እዩ። ኣቦኻ ሰራቂ ነይሩ እሞ ሰራቂ ክኸውን ኣይከብሃኒ። ኣቦኻ ሰብ ቀትል ነይሩ፣ ኖ። ናትካ ኣለካ። ኣቦኻ ኣይተምሃረንስ ኣይተምሃርኩን ይበሃል። ኣነ ኣቦይ ተምሃረን ኣይመሃርን ኣይበሃል። ኣቦታትና ተማሂሮም ድዮም? ኣይተምሃሮም። ንዓና ግን ኣምሂሮምና። ካባና ደሓኑ እዮም ድብሉ። ንሕና ክነምህረኩም ኢና ሕጂ። ዕድልና ኣይረኸብናን። ሕጂ ግን ተምሃሩ ዞም ደቀይ። ሕጂ ግን ንፍዑ ዞም ደቀይ። ከምዚ እንዳልካ እዩ እቲ ህይወት ክኸውን ዘለዎ። ምኽንያቱ ነፍሲ ወከፍ ኣቦይ ዝገበሮ ኣደይ ትገበሮ ስለ ዘይበሃል። ኣቦይ ዝገበሮ ኣደይ ዝገበሮ እንድሕር ትብል ኮንካ፣ ኩሉ ግዜ እንታይ ክትመጽእ ኢኻ? ኣብቲ ዘይተደልየ ነገር ክትኣቱ ኢኻ ማለት እዩ። ኣብ ዘይተደልየ ነገር ካየና እዩ? እዚ ንብሎ ዘለና እዩ። ኣቦይ ገይራቶ፣ ኣቦይ ገይርዎ፣ ሓወይ ገይርዎ፣ ሓብተይ ገይራቶ፣ እዚ ኮይኑ ኣነ ኸዓ ደድሕሪኦም እየ፣ ኣነ ወዲ ኣውራጃ ክስቶ እየ፣ ኣነ ኸዓ ወዲ ሪፓብሊክ፣ ሓንቲ ሃገር እየ፣ ኣነ ኸዓ ወዲ ሪፓብሊክ ክስቶ እየ። እዚ ሕጂ እንታይ እዩ? ኩሎም እዚኦም ኤርትራዊ ዝመስሎ ሰብ ኣሎ። ኤርትራዊ ዝመስሎ ሰብ ኣሎ። ኤርትራውያን ግን ኣይኮኑ እዚኦም። ትግርኛ ለጋጊቦም ስለ ዝተዛረቡ ኩላህና ኤርትራ ዋላ እንተኮይኖም ከዓ እቲ ስነ ሓሳብ ናይ መን እዩ? ናይ ማሕበር ለማኖ ትግራይ። ስለዚ ድሕሪ እዚ ጸላም ተቆንጢጡ ብኤርትራ ብርሃን ምስ ኮነ፣ ድሕሪኡ ከዓ ንሕና ጸላም ኣይንደልን። ነዚ ብርሃን እዚ ሸይጥና ከዓ ንሕና ካልእ ብርሃን ኣይንደልን ክንብል እቶም ንቑሓት ኤርትራውያን ግድን ኤርትራዊ ሓላፍነትና እዩ። ምናልባት እዛ ሕጂ መፅያ ዘላ መወዳእታ፣ እዛ ሕጂ መፅያ ዘላ እንታይ እያ መስለካ? ሕብራ ዝቐየረት። ኣየነይቲ እያ እታ ሕብራ ዝቐየረት? ሕብራ ዝቐየረት መቸም ጥልመት ትፈልጡ እንዲኹም። ጥልመት ናይ መን ኢኹም ትፈልጡ ብኤርትራ? እስኪ ጥልመት ከመይ ማለት እዩ? እስኪ ንገሩኒ። ጥልመት ከመይ ማለት እዩ? ኣየነይቲ ማለት እዩ ጥልመት ማለት? እዚ ጥልመት ናይ ኣቦና ራእሲ ወልደ ሚካኤል ትፈልጥዎ እንዲኹም። ብማርያም ብጻድቃን ብማርያም ብመድሃኔ ዓለም ተማሒሉ ዝተጠልመ እዩ። ጥልመት ናይ ኣቦና ራእሲ ወልደ ሚካኤል ከኣ ልክዕ ሕጂ እንታይ ኮይና? ሕብርን ፎርሙላን ቀይራ መፅያ ኣላ። ሕብርን ፎርሙላን እያ ቀይራ መፅያ። ነቲ ኣብቲ ግዜ እቲ ዘመንና ዘይማዕበለ ዝነበረ ብኣካል መፅዮም እዮም ብማርያም ብፃድቃን ኢሎም ኣምሒሎሞ። ሕጂ ከ እንታይ ኮይኑ? ብቴክኖሎጂ ዲጂታል እንታይ እዮም? ዲጂታል ሕብሮም እናቐየሩ ሓንሳእ ዲጂታል ይኾኑ፣ ሓንሳእ ኣጋኣዝያን ይኾኑ፣ ሓንሳእ ከዓ ከምዛ ዝረኣኹማ ሓለይቲ ናይ ባሕሪ መስሉ፣ ሓንሳእ ኣሕዋት ኢና ወሊድና ተዋሊድና ብሉ። እዚ ኩሉ እዚ ሕጂ እንታይ እዩ? ሕብሪ ዝቀያየር ዘሎ ጥልመት ናይ ራእሲ ወልደ ሚካኤል እዩ። ራእሲ ወልደ ሚካኤል ካብቶም ዝነበሩ ኣብቲ ግዜ እቲ ንዕኦም ዘስግኦም እታ እንኮ ምርጫ ብኹናት ዘይኮነ ብጥልመት ጌርካ ከምታ ዝፈልጥዋ እታ መሓላ ንሓማሴናይ ምሒልካ ጥሒልካ ንደርሆን ንኣድጊ እኽሊ ሂብካ ኢኻ ኣብ ካንሸሎ ትእትዎም እዩ። ብኸምኡ ከ እዮም ገይሮም ነቦታትና ጠሊሞም። ሕጂ ኸ ልክዕ ንኤርትራውያን ማለት እዩ፣ ኣብዚ ግዜ እዚ ሓማሴን ክብለኩም ከለኹ ከምኡ ኢሉ ስለ ዝፅዋዕ ምድሪ ሓማሴን ኢሎም ዝፅውዑ ብካልእ ከይትርድእዎ፣ ምድሪ ሓማሴን ኢሎም ስለ ዝፅውዑ እዮም። ሕጂ ኩሉ ግዜ እንታይ እዩ እቲ ንብሎ ዘለና ማለት እዩ። ሕጂ ከዓ ንኤርትራዊ እንታይ ክትገብሮ ኣለካ? ንዕኡ ተመሲልካ ክትኣትዎ ኣለካ። ሕብራ ዝቐየረት ዲጂታል እያ እዚኣ ሕጂ። ሕብራ ዝቐየረት ጥልመት እያ። ኣጋኣዝያን ክብሉ ከለዉ እዚኦም ረኣይዎም። ሓንቲ ትግርኛ ኣላ ትሪእዋ ኣለኹም። ኣርባዕተ ብታሕቲ ኣለዉ፣ ኣርባዕተ ከዓ ብላዕሊ ኣለዉ። እቶም ኣርባዕተ ኣይንታዮምን እዮም፣ እቶም ናይ ላዕሊ ዘለዉ ነዚኦም ኣጋኣዝያን። እቶም ብታሕቲ ዘለዉ ኣርባዕተ ኣይንታዮምን እዮም ንኣጋኣዝያን። ንመን ዳ? እታ ሓንቲ ቀይሕ ተኸዲና ዘላ ኣብ ማእኸል። ንሳ ከዓ ትግርኛ ሰበይቲ እያ። እዚኣ ኤርትራዊት እያ። ንዑ እንታይ ናይ ሰሜን ትግርኛ ናቶም። ሕጂ ኤርትራ ብሰሜን ብደቡብ እያ ትርከብ፣ እታ ትግርኛ ትበሃል ማለት እዩ። ትግራይ ከ ኤርትራውያን ኢና ክተትብልኹም እንታይ ጸሊኹም? ተጋሩ ኢና። ሕጂ እዚኦም እንታይ እዮም? ሓደ ካብቲ ሕብሪ ማለት ንሕናስ ኣሕዋትኩም ኢና፣ ንሕና እኮ ትግርኛ ኢና። ሕጂ ራዩ እቲ ረቂቕ ምዃኖም ኣብቲ ናይ ጥልመት ከምዚ ገይሮም ነቦና ራእሲ ወልደ ሚካኤል። ሕጂ ከዓ እንታይ ገይሮም? ነዚኦም ኣርባዕተ ዘለዉ ብላዕልን ብታሕትን ሸሞንተ ኣሕዋትና ክሒድናስ ምስዚ ጠልማይ ትግርኛ ዘለና ክንኣቱ ማለት እዩ። ምስዞም ደቂ ማይ ጠላሚት ማለት፣ ደቂ ማይ ጠላሚት ኢሎም ነይሩ ኣቦና ሓደ ሓንታ ጸጋይ ትበሃል፣ ደቂ ማይ ጠላሚት እዩ ዝኾነ ትግራይ። ኣብይ ዓድኻ ተሎ ትግራይ ትብሎ፣ ወዲ ተማይ ጠላሚት ዲኻ ብሎ። እዚ ካብ ቀደም ጥልመት ዝነበሮም እዩ። ሕጂ እዚኦም ኩሉ ግዜ ከምዚ ክበሃል ከሎ፣ እዚኦም ከዓ እታ ጥልመት ትበሃል፣ እዚኣ ሕጂ ዲጂታል ተቐይራ መፅያ። ዲጂታል ኣጋኣዝያን ተባሂሉ። ኣጋኣዝያን ሸሞንተ ብሄር ኣይናትናን እዮም ኢሎም። ትሽዓተ ካብቲ መበል ትሽዓተ ሓደ ኸ ናትና እዮም ኢሎም። ሕሰቡ፣ ደም ዝኸፈለላ፣ ዓፅሚ ዝኸፈለላ፣ ዕድሚኡ ሙሉእ 10 ደቂ ዝኸፈለትላ፣ ዕድሚኡ ሙሉእ ዝተጋደለትላ ኤርትራዊት ኣደ ጉሒፋ፣ ኣብ ኣኽሱም ዝዓበየት ገርፋፍ ተንቤነይቲ፣ ኣብ መቐለ ዝዓበየት ቆማል ትግራወይቲ ኣብ ኤርትራ መፅያስ ሓዊ ክትኮኑ። በየናይ መንፅር እዩ ኣነ ንዘይነብ ጉሒፈ? በየናይ መንፅር እዩ ኣነ ኢብራሂም ዓፋ ጉሒፈ፣ ንእድሪስ ዓዋተ ጉሒፈስ ከመይ ገይሩ ትግራዋይ ንዓይ ከኽብረኒ? እስኪ ሕሰብዎ፣ ከምዚ ግብር ኣቢልኩም ሕሰብዎ እስኪ። ንነዊሕ እሞ ሕሰብዎ፣ ከይበፃሕኹም ኣይትቕመጡን ኢኹም። ሓወይ ጠሊመ፣ ሓብተይ ጠሊመ፣ ኣደይ ጠሊመስ መን ከድሕነኒ? ምስላ ኣላ፣ ጓና ፈቴልካስ ሓውኻ ኣይተቃልል ኢሎም። ነቦኻ ነዴኻ ማለት እዩ። ነዚኦም በዓል ዓዋተ ንዒቕካ፣ በዓል ወዲ ኣፋ ንዒቕካ፣ ንዘይነብ ጓል ያስን ንዒቐሲ ነታ ሰራሒት ጉድጉዶ ዘላ ኣብ ተንቤን ዘላ ቆማል ትግራወይቲ ከመይ ገይረ ኣነ ኣፍቅራ? ከመይ ገይረ ኣደይ ትኸውን እዚኣ ንዓይ? እሞ ትማሊ ትማሊ ሕብሪ ዓይንኻ ደስ ኣይበለትን ኢላ ገዛይ ተሰጎጎትኒ፣ ንብረተይ ድዘመተትኒ። ትማሊ መሓጀር ባሮንቶ መሓጀር ተሰነይ መፅያ ድዘመተትኒ። ከመይ ገይረ ሓብተይ ትኸውን እዚኣ? ከመይ ገይረ ኣደይ ትኸውን እዚኣ? እስኪ ሕሰብዎ እሞ፣ ንኽብረይ ንስለይ ኢላ ግንባር ደማ ዝኸፈለት ኣደ፣ ንኽብረይ ንህይወተይ ኢሉ ደሙን ዕፅምቱን ዝኸፈለ ኣቦ፣ ነዚ ገዲፈስ ነቲ ትማሊ ሕብሪ ዓይነይ ዝሰጎጎትኒ ትግራወይቲ ቆማል ኣደሲ ከመይ ገይራ ሓብተይ ንዓይ ትኾነኒ? ንስለይ መስዋእቲ ዝኸፈለት፣ ንስለ ጠቕማ ገንዘበይ ሕዲጋ፣ ገዛይ ሕዲጋ፣ ንብረተይ ዘሚታ ዝተረፈት ትግራወይቲሲ ከመይ ገይራ ንዓይ ዘመደይ ትኾነኒ? ብሓደ ክልተ ስጋ ንኤርትራ ዋጋ ዕዳጋ ቁማር ኣይኣቱን እዩ። ኣደይ ትግራወይቲ ትኹን ኣቦይ ትግራዋይ ይኹን፣ እዚ ኣብ ከምኡ ይትትዎ። እዛ ሃገር እዚኣ ብሉፃን ሕሩያን ዝኸፍሉላ ናይ ኤርትራውያን ደኣ እምበር ናይዞም ደቂ ተንቤን ደቂ ዓድዋ ደቂ ኣኽሱም ኣይኮነትን። ሰማይ ዝሃገርኩም ኣብ ኣኽሱም ዝዓበያ ጨቋዊትሲ ነዚአን ኣዴታት ዕፅሚ ንእስነታ ዝኸፈላ ናብረአን ገዲፈን ደንደን ሰላም ዓለይክ ኢለን ዝፍክራ ዝነበራ ኣዴታተይ ገዲፈሲ ከመይ ገይረ ነደይ ኣለፈሽተ መንጠግበሽ ኣነ ኣደይ ክብላ? ሓተያ ሓትና እኮ ተዋሊድና ኢና። በየነይ ጌርና ተዋሊድና? ካብዚኦም ዝተወልዱ ዋላ ሞት ክናና ዘይመውት፣ ጋሕ ዘይብል፣ ተወሊዱ ዋላ ብጉየር ዘይጠፍእ፣ ካብዚኦም ተወሊዱ ንዓኻ የድሕነካ፣ ንሃገር የድሕና፣ ንዓኻ ኣይጠቕመካን። ክጠፍእ ጥፋእ ብጉየር። ስለዚ እቲ ሕብሩን ምስሉን እናቐያየረ ዝመጽእ ዘሎ ሓደ ካብዚ ጥልመት ናይ በዓል ኣቦና ራእሲ ወልደ ሚካኤልካ ንዓና ተመሲሎም ኣግኣዝያን ትግርኛ ተዛረብቲ ተባሂሎም ናይ ሰሜን ትግርኛ፣ ናይ ሰሜን ትግርኛ። ኣነ ጥራይ ድየ ትግርኛ ዝዛረብ? እድሪስ ከ ናበይ ከይዱ? ዘይነብ ከ ናበይ ከይዳ? ወዲ ዓፋ ከ ናበይ ከይዱ? ናይ መን እዮም እዚኦም? ናይ ስግር ባሕሪ? ኣብዚ ኤርትራዊ ክተቕልበሉ ዘለካ ሓደን ዘይቅየርን ኣብ ዓለም ተመን ካብ ርእሱ ከይቆረጽካ፣ ትግራዋይ ዘርኡ ከየጽነትካ ሰላም ዝበሃል የለን። ክጠፍእ ኣለዎ እዚ። እዚ ንዓና ተመሲሉ ኣብ ጥልመት ክሕደት ዝኸይድ ዘሎ። ኣብ ዓዶም ድሌቶም፣ ኣብ ዓድና ግን ሱሩ ክጠፍእ ኣለዎ። ኣነ ኣብ ዓዶም ኣይኮንኩን ኣነ። ኣብ ዓድና ግን ከም ዳይናሶር ክጸንቱ ኣለዎም። ናቶም ዓሌት ክህሉ የብሉን። ናቶም ዓሌት ክጠፍእ ኣለዎ። ስለምንታይ? ሕብሮም እናቐያየሩ ንዓና ተተመሲሎም ጓሎም ጓል ጓሎም ወዶም ወዲ ወዶም ነዚ ጭርሖ እዚ እንድሕር ዝደግሙ ኮይኖም ጥፍኡ ካብቲ ሃገር። እዛ ሃገር እዚኣ ግን ናይቶም ሑር ዝኾኑ ኤርትራውያን፣ ናይቶም ንዕድመ ንእስነቶም ዝተኸፍሉላ፣ 10 ደቃ ዝኸፈለት፣ ሓደ ደቃ ዝኸፈለት ኣደ ኤርትራዊት እያ። ስለዚ እዚ ኩሉ እዚ ንሕና ንዓና ክጥዕመና ዘይኮነ ወይ ክንጸድቕ ኢልና ዘይኮነ፣ እዚ ምርጫና ዕጫና እዩ። ብኸምኡ እንተዘይነርና ንሕና ሓደ ካብኡ እዚ ናይ ኣግኣዝያን ንብሎ ዘለና ቀልጢፍና ክንፈልጦ ዘለና። ካልኣይ እዚ ሕጂ መፂኡ ዘሎ መንግስቲ ሻዕብያ ክጠፍእ ኣለዎ፣ ስነ ሓሳቡ ክጠፍእ ኣለዎ። ንህዝቢ ኤርትራ ካብ መንግስቲ ሻዕብያ ንሕና ኢና ንሓልየሉ። ካምፕ መዓስከር ከፊትና ኣሎ። ኣብ ሽመልባ ከምዚ ጌርና ኣሎ። ናይ ካናዳ ሰዲድናዮ። እዚ እውን ምስሉይነት እዩ። ድሕሸና ባዕልና ንፈልጦ ንሕና። ድሕሸና ባዕልና ኢና ንፈልጦ። ሕብሮም እናተቃየሩ ግን ንዓና ኣሕዋት ኢኹም ወሊድና ተዋሊድና ኣይኮኑን ዝብሉና። ዝወለደ እንተሎ ይውለድ፣ ጸገም ዘለዎ ኣይኮነን። ዝወለደ እንተላ ትውለድ። ተዓሚጻ ድያ ወሊዳ፣ ፈትያ ድያ ወሊዳ፣ ዓሚጹ ድዩ ወሊዱ፣ ፈትዩ ድዩ ወሊዱ፣ ናቱ ጉዳይ እዩ። ሃገር ግን ምስዚ ኣብ ዋጋ ዕዳጋ የእትው። እዛ ሃገር እዚኣ ብሉጻን ሕሩያን ዝተኸፍላ ናይ ኤርትራውያን ጥራይ። ንስሊኣ ኢሎም ዝተወፈዩ፣ ንስሊኣ ኢሎም ዝተሰውኡ። እዚ ጉዳይ እዚ ግን ስቕ ኢልካ ብሸለልትነት ንሕና ወሊድና ተዋሊድና እንዳልካ ብምስልይነት ግን ልክዕ ፎቶኮፒ ናይዚ ንብሎ ዘለና ኣቦና ራእሲ ወልደ ሚካኤል እዩ። ሓደ ካብኡ እዚ ዲጂታል ንብሎ ዘለና ሕጂ መፂኡ ዘሎ ማለት እዩ። ብዲጂታል እዩ ተቐይሩ ኮይኑ። ኣየኹም ናይና፣ ይኣክል፣ ንሕና ከምዚና፣ ኣብ ባሕሪ ተሳኢልና፣ ኣብ ገዛ መፂኻ ንዓ እስያስ ውረድ ወዲ ተንቤን ተፃሒፉ ኣብ ገዛ ናይ መቐለ ዝተፃሓፈ ወይ ድሕሪ ገዛይን ድሕሪ ገዛኹም ዝተፃሓፈ ኣምፃ ኣቢሎም ባዕሎም ልጥፍ። ካብ መን ኢኻ እሞ ትብል? በቲ ኣሕዋትኩም ይብሉና፣ በቲ ከዓ ነኽሱና፣ በቲ መርዚ እዚ ከዓ ሰዱልና። ስማይ ዝሃገርኩም ትግራዋይ ን27 ዓመት ባሕሪ ክግብት ለይትን ቀትርን ከይደቀሰ ዝሓደረስ ንኤርትራዊ ሓላይ መሲሉሲ እዚኦም ኣምሓሩ ባሕርኹም እዮም ዝደልዩ። መሰል ርእሰ ውሳነ ናጽነት ናይ ኤርትራ ኣምሓራ ይኣምን፣ ትግራዋይ ይኣምን ድዩ? እቲ ዶኩሜንታሪ ናትኩም ባፍለጡ። ገብሩ ኣስራት እኮ ትግራዋይ እዩ። ተሓባል ዓይኑ። በዓል ስየ ኣብርሃ እኮ ተጋሩ እዮም። በዓል ጀነራል ጻድቃን እኮ ተጋሩ እዮም። በዓል መለስ ዜናዊ እኮ ተጋሩ እዮም። በዓል ኣቦይ ስብሓት እኮ ተጋሩ እዮም። መሰል ርእሰ ውሳነ ናጽነት ዘይኣምን ትግራዋይ ጥራይ። ኣምሓራይ ተገዚኡ ከይዱ ብገንዘቡ ኣብኡ ከዓ ተሪፉ። ብዶብ ኣይንራኸብን ኢና፣ ኣብታ ንራኸበላ በዛ ናይ እምሓጀር ኢና። ካልእ ለምለም መሬት ከኣ ኣለዎም። ለምለም መሬት ኣለዎም። ህዝቢ ብሩኽ ኣለዎም። ምሳና ወላ ሓንቲ ዘራኽብ የብሎም። ህዝቢ ኣምሓራ ብሩኽ እዩ፣ ከም ናይ ትግራይ ከይመስለኩም። ስርዓት ኣምሓራ ኣይኮንኩን ዝብለኩም፣ ህዝቢ ኣምሓራ ብሩኽ እዩ። ህዝቢ ኣምሓራ ብሩኽ እዩ። ስርዓት ትግራይን ህዝቢ ትግራይን ኣብ ዓለም ዳይናሶር። ተመን፣ መንደላይ ተመን ናይ መን እዩ? ናይ ሰሃራ። እዚኦም ንመሰል ርእሰ ውሳነ ናጽነት ኤርትራ ዘይኣምኑ እዚኣቶም እዮም። ከምዚ ኣማኻሪ ናቱ ዝነበረ ኣምባሳደር ኮሆን ናይ ኣሜሪካ 98 ኲናት ክጅምር ከሎ መለስ እዩ፣ ብድፍኢት ናይ ምዕራባውያን እዩ። ንኤርትራ መሰል ርእሰ ውሳነ ናጽነት ይግባእ ኢሉ ክፍርም ከሎ ናይ ዕድመ ስልጣን ናቱ ምቕጻልን ዘይምቕጻልን ኣብ ትሕቲ ኤርትራ ስለ ዝነበረት እዩ። በናፊጥ እዩ። ስለዚ ናጽነትና መለስ ፈሪምልና ገለ መለ ትብሉ ኣለኹም። ናጽነት መለስ ዜናዊ የምጻልና። ንሕና ናጽነቱ ስጋዕ 96 ሓሊናሉ። ንኢትዮጵያ ዘይፈልጣ ንመለስ ዜናዊ ኣዲስ ኣበባ ኢትዮጵያ ምዃና ነጊርናዮ። ትግራዋይ ኮንካ ኣይንበርኒ ዝብል ኢትዮጵያዊ ዝብል መንነት ሂብናዮም፣ ተጋሩ ሂብናዮም። ካብ ደደቢት ኣዲስ ኣበባ ኣቲናዮም። ሓይሊ ህዝባዊ ግንባር ሰራሒ ተኣምር መስተንክር፣ ንጸላም ናብ ብርሃን ዝቕይር፣ ንሓያላን ኣብራኾም ዝሰብር፣ ሓሞቶም ዘፍስስ ቀደም ነይሩ፣ ሕጂ እውን ተጋሩ መስኪሮም እዮም። ካብ ኣዲስ ኣበባ ባዕልና ኣዲስ ኣበባ ኣትናዮም፣ ካብ ኣዲስ ኣበባ ንመቐለ ወሪድናዮም። ሓሰት ተኾነ ትግራዋይ ከይድካ ተዛረብ። ኪድ ኣየዃናይ እናበሎ ከይድካ ሕጂ። ደብረጽዮን ከላሽንካ ልዕል በሎ ሕጂ ንኣዲስ ኣበባ ኪድ። ኪድ ኣብኡ ኣለካ ተረፍ መረፍ ገዛ ኣብኡ ናብኡ ኪድ በልዎ። ኣበይ ስብሓት ኣብኡ ገዛ ኣለካ ኪድ ናብኡ ገጽካ ሽን። ሳላ ህዝብን መንግስትን ኤርትራ ኢትዮጵያዊ ዝብል ዜግነት ዝተዋሃቦ ትግራዋይ ቆማል ጥራይ እዩ። ትግራዋይ ሃመማ ጥራይ እዩ። ንሓንቲ ዓባይ ገረብ ምስኣ ግን ዝተባእሱ ንሳቶም ጥራይ እዮም። ህዝቢ ኤርትራ ገረብ ዓቢ ናቶም እዩ። ሕጂ ግን ንሕና እዞም ዝሃውተቱ ዕሱባት ጸሓይና ኣጥፊእና ጸሓይ ክንልምን ዝደልዩና ዘለዉ ሰባት መን እዮም? በዓል መን እዮም? እዞም ሕጂ ንሪኦም ዘለና ሕብሮም ቀይሮም ሓንሳእ ዲጂታል፣ ሓንሳእ ይኣክል፣ ሓንሳእ ናይ ኣሰና፣ ሓንሳእ ናይ ገለዶ፣ ሓንሳእ ሓሲና ዶ። ክንደይ ኢለ ክጽብጽቦ? ሕብሩ እናቐያየረ ሓላይ ንህዝቢ ኤርትራ ተመሲሉ። ንህዝቢ ኤርትራ ዝሓለሉን ጸሓይ ህዝቢ ኤርትራ ኸኣ ባዕሉ ኤርትራዊ ጥራይ እዩ ዝፈልጣ። ጸሓይና ደሚቑ፣ ወርሕና ደሚቑ፣ ነፍሲ ወከፍ ኤርትራዊ ኸኣ ዋጋ ደቁ እዩ። ካልእ ጸሓይ ክንደሊ ኣይንኸይድን ኢና። ካልእ ብርሃን ክንደሊ ኣይንኸይድን ኢና። ልዕሊ እዚ ብርሃን የለን። ልዕሊ እዚ ጸሓይ እዚ፣ ልዕሊ እዚ ናጽነት ኣብ ዓለም የለን። እስራኤል ኪድ የለን ካብኡ ንላዕሊ፣ ጃፓን ኪድ ካብኡ ንላዕሊ የለን፣ ኣሜሪካ ኪድ፣ ኤውሮጳ ኪድ ካብኡ ንላዕሊ የለን። ዘን ዘለና ናይ ኤውሮጳ ዓንዋ ኣለዋ ኪዱ። ዝፈረሰ ገዛ እምበር ዝተጸገነ ገዛ የለን። ነዚ ናጽነት እዚ እንድሕር ኮንካ ኣብ ኣንደር እትዮም ካሰቱ ገይሮም እንዳጨፍጨፉኻ መዓኮርካ ሃሃ ቢሎም ንዓ ተፈተሽ እንዳብሉኻ እዚ ድዩ ናጽነት? ነዚ ናጽነት ኢልኩም ትኣምኑ ተለኹም ናጽነት ኣብ ኤርትራ ዘይትፈልጡ ወይ ከዓ ኣብ ካልእ ዓዲ ኣምሓራ ዝተወለድኩም ክትኮኑ፣ ኣብ ደገ ተወለድኩም ተኾንኩም ግን ትፈልጡ ኢኹም ማለት እዩ። ስለዚ ናይ ሎሚ ምሸት ቀዳማይ ክፋል ዋላ ክንገብሮ ኢና። ምናልባት ምስ መሳርሕትና ንዝራብ ከኣላ በይነይ ዛፒሮ ኣየንብረላን እየ፣ ከምዛ ትፈልጡኒ ኣየንብረላን እየ። ቀዳማይ ክፋል ዶ ትኹን ካልኣይ ክፋል ተባሂልና ጽባሕ ክንፈርደኩም ኢና። ስለዚ ናይ ሎሚ ምሸት ኣርእስትና መደብ 1 ሰዓት ዝነበረ ፕሮግራምና፣ ፕሮግራም መደብ ደቂ ሓደ ልቢ በዚ ክንዛዝም ኢና። ጽን ኢልኩም ዝሰማዕኹምኒ ኣዝየ እየ ደመስግነኩም፣ ኣዝየ ከኣ ኣኽብረኩም። ስለዚ እንታይ እየ ዝብል ኩሉ ግዜ፣ እዚ ንሕና እዞም ዝሃውተቱ ዕሱባት ጸሓይና ኣጥፊእና ጸሓይ ክንልምን ዝደልዩና እዞም ዝሃውተቱ ሰባት እዮም። ኣብዛ ዓለም ኩላህና እኳ ክንህውትት ደሊና እንተኾንና ወይ ከዓ ህውቱታት እንተኾንና ኣብ ከምኡ ዓለም ግን ክንኣቱ ይግባኣና። ንዝሓመመ ኢኻ ትሕክሞ እምበር ምስ ዝሓመመ ኣይትህውትትን ኢኻ። ኣብ ሓደ ሕማቕ ነገር ዝኸደ ንዑ ክትመልስ ኢኻ ትኸይድ እምበር መሽካ ምስኡ ኣይትኸይድን ኢኻ። ስለዚ ኩላህና ኤርትራውያን ናይ ነፍሲ ወከፍ ናትና ኸኣ ልእላውነትና ምኽባርካ ንዓና እምበር ንመንግስቲ ነቦኻ ነዴኻ ኣይኮነን። ክንህሉ ኣብዛ ዓለም ኣብዛ ኣህጉር ከም ኣህጉር ክንነብር እዚ ምርጫና ዘይኮነ ዕጫና እዩ። እንታይ ክንገብር ኣለና? ሓንቲ ልቢ ትርግታ ኣብ ሓደ ቅርጺ ምንባር። ኩሉ መንእሰይ ኣሕዋት ኢና። ጓልና ወድና ኢሂን ምሂን ተባሂልና ኢድን ጓንትን ኮይና ንዓድና ጎይቶት ንኾነሉ ሰዓት ሎሚ ይብለኩም እየ፣ ጽባሕ ይብለኩም ግን ቀሪቡ እዩ። ቀሪቡ እዩ። ጎይቶት ልዕሊ ማንም ኣህጉር ኣፍሪቃ ዘይኮነ ልዕሊ ማንም ናይ ዓለምና ጎይቶት ናይ ሃገርና ምዃንና ግን ዝኾነ ኤርትራ ከስምረሉ ኣለዎ። ቀብጠርጠር ኢልና ኣይንነብርን፣ ኣብዚ እምኒ እንዳተሰከምና ኣይንነብርን፣ ኣብዚ ፋኛትራ እንዳማትና እንዳሓፀብና ኣይንነብርን። ክንከይድ ኢና ዓድና፣ ዓድና ከዓ ጎይቶት ንኾነሉ ሰዓት ቀሪቡ እዩ፣ ቀረባ እዩ፣ ርሑቕ ኣይኮነን። እቶም ዘለና ከይድና ክንሪኦ ኢና፣ እቶም ዝኸድና ከዓ ኣላሁ ዓለም ማለት እዩ፣ ግን ቀረባ እዩ። ስለዚ ዓቕሊ ትዕግስቲ፣ ዓቕሊ ትዕግስቲ፣ ካብ ኩሉ መኣዝንካ ምሕላው፣ መኣዝንካ ምሕላው። ምስ ዝነፈሰ ንፋስ ኣይነፈስን እዩ፣ ምስ ዝዓበደ ኣይዕበድን እዩ። ምስትውዓል የለን። መጀመርያ ታሪኽ ዓድኻ ምፍላጥ። እንታይ ምረት ኣሕሊፍካ፣ እንታይ ቅትለት ኣሕሊፍካ ከይፈለጥካ ውሕደት ዝበለ ከልቢ እምኒ ኣይትድርብየሉን ኢኻ። ክንደይ ሓሳዊ ከልቢ ኣሎ። ስለዚ ክንደይ ሓሰውቲ ስለ ዘለዉ ኣብዚ ኸዓ ምስትውዓል የድልየና እሞ ናይ ሎሚ ምሸት ፕሮግራምና በዚ ክንዓጹ ኢና። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንዓይን ንዓኹምን ዘምጸፍኡ ጀጋኑ ሰማእታትና፣ ነዚ ጸሓይ ዝደብረቑ ማለት እዩ። ነዚ ጸሓይ ዝደብረቑ ንዕኦም ክብርን ሞሳን ሓበንን ይሰምዓዮም። ስንኩላትና ምንኣስ ሰማእታትና እዮም። ንሳቶም ከ ነዚ ጸሓይ ዝደብረቑ እዮም። ንዕኦም ከ ክብርን ሞሳን ሓበንን ይሰምዓዮም። ወትሩ ዓወት ንሓፋሽ። ሙዚቃ ቀዳማይ እየ ይበሃል ኣለኹ። ሓንቲ ሙዚቃ ከጋብዘኩም እየ ኣትሕት ኣቢለ ማለት እዩ። ቀዳማይ ተባሂለ እየ። ስለዚ እንታይ እሞ ሓሳዳት ኣይትኹኑ። ሕጂ ኣነ ሙዚቃ ድህበኩም ከዓ ስምዕዎ። ኣስተብህልዎ ነቲ ሙዚቃ ከዓ ሕይኽ ሕይኽ ኣብልዎ። እዚኣ ናይ ኢንጂነር ኣስጎዶም እያ። ሃርኮትኮት ከይበልካ ጥዑም ኣይኩለስን እዩ። ብደም ዝዘራእኻዮ ከዓ ምህርትኻ ክትሓፍዝ ከዓ ዓቕልን ትዕግስትን ኣድልየካ እዩ። ብሓንቲ መዓልቲ ሃገር ትኸውን የለን። ናብኣ ከብለኩም እየ እስኪ ስምዕዋ። ጀጋኑ ኣብ ኣለኹሞ እዘኖይ ሓፋሽ ባኹ ኳዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ጀጋኑ ኣብ ኣለኹሞ እዘኖይ ሓፋሽ ባኹ ኳዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ሰዓትና ሓንቲ ጀጋኑ እንድያ እሞ ቁሩብ ዝከኣሉ ክንብለላ ብለካ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩ ከመን? ብጀካ ደቅኺ መን ነይሩ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን በሉ። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ብርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ብርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ደመን። ወዳጀ ዘረባ፣ ኣይ ዘረባ፣ ኣይ ዘረባ፣ ኣይ ዘረባ። ኣጆኺ ኤሪትራ ኣይትበሊ ሰጋእ በሎ። ኣይትበሊ ሰጋእ። ናይ ሰላም ሕልባት ሕቆኒ ብምርጋእ በሎ። ናይ ሰላም ሕልባት ሕቆኒ ብምርጋእ። ካብ ጠፈር ኣውሪድኪ ኣልባኺ ሕቆኒ። ካብ ጠፈር ኣውሪድኪ ኣልባኺ ሕቆኒ። ድሕሪ 100 ዓመት ርጎኺ ክትሓቑኒ በሎ። ድሕሪ 100 ዓመት ርጎኺ ክትሓቑኒ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ገረባት ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ገረባት ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ ትዕግስቲ እመኒ ናይ ጀጋኑ ባህሊ። ለምለምናት እዩ። ለምለምናት እዩ ጆኻ። ጀጋኑ ኣብ ዘለኹሞ ቅሰኖይ ሓፋሽ ባኹ ኳዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹሞ ቅሰኖይ ሓፋሽ ባኹ ኳዕሊሉ ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኖይ ወጋሕታ ኮይኑ እዋኑ። ጅግና ምስ ፈከረ ኢሉ ኣይጋበን ዘሎ። ፈከረ ኢሉ ኣይጋበን። ጸላኢ ገይሩኪ ተቐባሊት መቑነን። ጸላኢ ገይሩኪ ተቐባሊት መቑነን። ሽግራት ቅጽበት ዝፍታሕ ኣይኮነን በሎ። ሽግራት ቅጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽለን ሮማድን ቀልጢፍካ ማይ እለን። እኽሊ ከይከደነ ሮማዲ ኣይብለን። እኽሊ ከይከደነ ሮማድን ኣይልለን። እቲ ኣኳ ግርም ዝናብ ተዘኒቡ ዓዃይ ተሰሪሑ ሓደ ዝብል ኣሎ። እቲ ኣኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ። እኽሊ ምስ ሮማዲ ኩሉ ተጨብጭቡ ሮማዲ ንኸብቲ እኽሊ ግን ናብ ሰብ ኣሎ። እኽሊ ምስ ሮማዲ ኩሉ ተጨብጭቡ ሮማዲ ንኸብቲ እኽሊ ግን ናብ ሰቡ። ገዚያዊ መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ገዚያዊ መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለም ዳስ እዩ። ዘለውን ክሕጎስ ተሰወአ ክሕጎስ ተሰወአ መስል ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ ንወስን በሎ። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን ካብ ኮትኮት ከይበልካ ጥዑማት ክብለስ በሎ። ብትጽቢት ብትምኒት ስርናይ ኣይፈስስን ካብ ኮትኮት ከይበልካ ጥዑም ኣይኮለስን ካብ ኮትኮት ከይበልካ ጥዑም ኣይኮለስን። ወዳጄ፣ ኣይ ዘረባ። ለምለም ዳስ ይጮኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለብ። ታሪኽ ናይቲ ጅግና ከይርሳዕ ከይቅለብ። ክጸሓፍ ክዝከር ብወርቃዊ ቀለም በሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለል። 30 ዓመት ወይ ኣብ ኮሮናዋ ተዓይታ። ንሃገረይ ክብል ዘየበለ ሰለል። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ሕማም ክትዕሎ በሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ ክጫኑ ዝፈርደና ወሓሎ በሎ። ሃበና። ብደም ዝበቆለ ግራትካ ኩለሎ ክጫድር ክፈሪ ዘርኢ ናይ ወሓሎ፣ ክጫድር ክፈሪ ዘርኢ ናይ ወሓሎ።